ሳብስክራይብ ክትኾኑና መጸግዒ፣ ሸር ክትኾኑና መሳፍሒ፣ ጽሩያት ጠዋቖ፣ ጽሩያት ተዓዘብቲ ምዃንኩም ፈሊጥና ኢና መጺና ዘለና። ጽልእኻ ዝደለየ ላይክ በካ፣ ጽልእኻ ዝደለየ ኸኣ ዲስላይክ በካ እሞ ንሕና ኸኣ ፍቕርኹም ደሊና ላይክ ክትቡና መጺና ኣለና። ሰላም ሰላም፣ ኣብ መላእ ዓለም ኮንኩም መደብና ኣብ ምክትታል ትርከቡ ዝኸበርኩም ዝተፈተኹም ተዓዘብትና፣ ከመይ ኣለኹም? ከመይ ከ? ደሓን ዶ? ሓፊረ እንድየ፣ ካሜራ ማሲ ብዙሕ ተሕፍረኒ እያ፣ ድፍረትሲ የለን ገለ መለ። ሰላም ሰላም ሰላም፣ ኣብ መላእ ዓለም ኮንኩም መደብና ኣብ ምክትታል ትርከቡ ዘለኹም ዝኸበርኩም ዝተፈተኹም ተዓዘብትና፣ ከመይ ኣለኹም? ኣፖስተሪ ደጊመ ደጋጊመ ርሑስ በዓል ናጽነትን ቅንያት ናጽነትን ይግበረልና እንዳበልኩ ናብ መደበይ ክኣቱ። እዚ ቅንያት እዚ ትሪእዎ ኣለኹም መበል 33 ዓመት ናጽነትና እዩ። ውሕስነት ሰላም ብመኸተ ኣብ ዝብል ቴማ እዩ ዝበዓል ዘሎ። ዝኸበርኩም ዝተፈተኹም ተዓዘብትና፣ ከተማና ኣስመራ ከምዚ ትሪእዋ ዘለኹም ብመብራህቲ ኣብለጭሊጫ ብዜጋታታ ኮሪዓ፣ ከም ድላዩ ሰብ ይዛወር፣ ሸናዕ ይብል ዘሎ። ንቐደም በሉ፣ ከመይ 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 ከመይ፣ ደሓን ዲና? ንሎሚ ሒዘልኩም መፂአ ዘለኹ መደብ ድማ ምስ ዝተፈላለዩ ሰባት ኣብ ዝተፈላለዩ ቦታ እንዳኸድኩ ናይ ጎደና ሕቶታት ከካይድ እየ ማለት እዩ። ዝኸበርኩም ዝተፈተኹም፣ እዚ መደብ እዚ ሒዘልኩም ዘለኹ ብዓይነቱን ብትሕዝቱን ኣዝዩ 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 ፍልይ ዝበለ ኣይኮነን። ምኽንያቱ ከማይ ኮሜድያን፣ ብዙሓት ኮሜድያን ኣብ ዝተፈላለዩ ቦታታት ዝተፈላለዩ ሕቶ እንዳሓተቱ ኣካይዶም እዮም። ኣነ እውን ካብኦም ብዘይሰንፍ መደበይ ንኸካይድ እየ። ዝኸበርኩም ዝተፈተኹም ተዓዘብትና፣ ኣብዛ ቻነል ኣቲኹም ኣሉሊ ኢንተርቴይንመንት ላይክ፣ ሼር፣ ሳብስክራይብ ብምግባር ተኻፈልቲ ናይዚ መደብና ክትኾኑ ብኽብሪ ይዕድመኩም። ጋይስ ጋይስ፣ ሰዓቡኒ። ጀዲዳ! ህቡብ ቲክቶከር እዩ ምሳይ ዘሎ ጀዲዳ። ንቡር ፕሬዚደንት ኢሳያስ ኣፈወርቂ እንታይ ኢልካ ምሓተትካ? ወይ እንታይ ኢልካ ምዕለልካ? ድምንያ ነገረ። ከምዚ ክሳብ ሕጂ ማራ እዩ ድምንያ። እንታ እዚ ወዲ እዚ ሻዕብያ እዩ። ዳንኤል! ሰላም፣ ሓንቲ ኳዕናን ጋሻ ሒዘልኩም ዘለኹ። ቅድሚኡ ግን ላይክ፣ ሳብስክራይብ እንዳገበርኩም ነዚ መደብ ፎሎው ግበሩና። ሰላም ሰላም፣ ክቡራትን ክቡራን ተዓዘብትና፣ ከመይ ኣለኹም? እዚ መን እዩ? ኣነ መን እየ? ኣነ መን እየ? ሰላማት፣ ከመይ? ሓራይ ክቡራትን ክቡራን ተዓዘብትና፣ ሕጂ እውን ሓደ ጋሻ ቀሪበልኩም ዘለኹ። ከመይ? ሶሪ፣ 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 ሶሪ። ላይክ፣ ሳብስክራይብ ትገብሩ ዘለኹም። ሓደ መንእሰይ ሒዘልኩም መፅየ ዘለኹ። እዚ መንእሰይ እዚ ኣዝዩ ወዲ ክንደይ ዓመት ኢኻ? ወዲ ከባቢ 40 ዝኸውን ዓመት እዩ። እስከ ሃገራዊ መዝሙር ዘምረልና። ኤርትራ በል፣ ኤርትራ በል። ሰርፕራይዝ! ኦ፣ ጀዲዳ! ህቡብ ቲክቶከር እዩ ምሳይ ዘሎ። ጀዲዳ፣ እንኳዕ ብደሓን መጻኻ። እንኳዕ ደሓን እንኳዕ ጸናሕካ። ገጽ ኣዴኻን ዓድኻን ኣርኣያካ። ኣሜን። ብጣዕሚ ቴንክ ዩ። እንኳዕ ብደሓን መጻኻ። እንኳዕ ደሓን ጸናሕካ። ከመይ ኣለኻ? ቤላ፣ ቤላ። ሰላም ድዩ ኩሉ? ሰላም። ኦ፣ ዝዓርከይ መዓረይ። እሞ እዚ ናይ ብምኽንያት በዓል ናጽነት ምስ ዝተፈላለዩ ህዝብታት ኤርትራ ኣብ ጎደናታት ኣስመራ ያ። ዝተፈላለዩ ሕቶታት ነካይድ ኣለና ማለት እዩ። ኣካል ብምዃንካ ብጣዕሚ ኢና ሕጉሳት። የቐንየልና። መጀመርያ ሙሉእ ሽምካ ይፈልጡኻ እንድዮም? ንምድጋም ከኣ። ስመይ እኳ ሙሉእ፣ ጀዲዳ መሓመድ ኣማን ኢድሪስ ይበሃል። ተወለደ ዓበለኻ ወዲ ጾሮና ማለት እዩ። ዋው፣ ወዲ ጾሮና፣ ጀዲዳ ኒኖ። ኦ፣ ቤላ። ጾሮና ኣሪዞና። እንኳን ኣተናው። ያኔ ከመይ? ደሓን ዶ? ይመስገን። ሰላም ዲኹሉ? እዚኣ ምሳና ድያ? እወ፣ ቤላ፣ ምሳና ቤላ፣ እያ። ቤላ፣ ቤላ። ሓራይ። ናትና ድዮም? ዝዘዋወሩ እዮም ዘለዉ። ዋው፣ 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 ዋው። ከመይ? ከመይ ኣሎ ሃዋህው ከተማና ኣስመራ? ዋው፣ ብጣዕሚ ጽቡቕ ኣሎ። ከመይ ኣሎ ብጣዕሚ ጉንበት? ደስ ዝብል። ጽቡቕ። ደሓን ድዩ? ብጣዕሚ ደስ ይብል ኣሎ። ጽቡቕ። ቤላ፣ ቤላ፣ ቤላ። መጀመርያ መን ክብል ሽም? ሰላም ገብረንጉስ ይበሃል። ሰላሚኖ። ከመይ? መርሓባ። ኣቦ ሰሪ? ሰላም፣ ሰላም። ከመይ ኣሎ ሃዋህው ጉንበት? ብጣዕሚ ጽቡቕ፣ ገለ ዓይነት። ጽቡቕ። መጀመርያ ሓራይ ሽምካ ኣላልየኒ ምስ ተዓዘብቲ። ኦኬ፣ ሽመይ ብርሃነ ወልደስላሴ ይበሃል። ጽቡቕ፣ ቤላ። ከመይ እሞ ብርሃነ ሓወይ፣ ከመይ ኣሎ ሃዋህው ጉንበት? ብጣዕሚ እቲ ሃዋህው ናይ ጉንበት ብጣዕሚ ጽቡቕ ኣሎ። ካብ ዓመት ናብ ዓመት ድማ ብዝተፈለየ መልክዑ ይድግስግስ። ብጣዕሚ ዘሐጉስ ነገር እዩ። ጽቡቕ። ህፃናት እቶም ወረስቲ ሕድሪ ንብሎም ህፃናት ብዓይንኻ ከምዚ ኢልካ ክትሪኦም ገለ ብጣዕሚ ዘሐጉስ ነገር እዩ። ኬፍ ኣሎ። ኦ፣ ዳኒ ሓወይ፣ ከመይ ኣሎ በዓል? ጽቡቕ ኣሎ። ጽቡቕ። ቤላ፣ በዚ ኣጋጣሚ እዚ ኣነ እኮ ይፈልጠካ እየ፣ ነቶም ዘይፈልጡኻ ሽምካ ኣላልዮም። ሽመይ ጃሚኤ ሰፋ ይበሃል። ሽመይ ሰናይት ዓንደ ሃዋርያት ትበሃል። ሓንቲ ካብ ተምሃሮ ቤት ትምህርቲ ሰውራ ኸኣ እየ። ኦ፣ ገለ ዓይነት፣ ኦ፣ እሞ ቲቸር ኢና ረኺብና በዚ ኣጋጣሚ እዚ። 24 ግንቦት መዓልቲ ናጽነት ከም ትሪኦ ዘለኻ ብፍስሃን ደበላን ኢና ነብዕሎ ዘለና። ከም ትሪኦ ዘለኻ ንኣሽቱ ህፃናት ከምኡውን ዓበይቲ መንእሰያት ኮታ ብሕጉስ መንፈስ ኢና ነብዕሎ ዘለና። ደስ ዝብለካ እዩ እዚ ትሪኦ ዘለኻ። ጽቡቕ፣ ቤላ፣ ኣራይ፣ መጀመርያ ንተዓዘብቲ ሽምካ ኣላልየለይ እሞ፣ ናብቲ መደበይ ኣዳልየ ዘለኹ ነግረካ ናብኡ ክንኣቱ። ሽምካ ኣላልዮም ንተዓዘብቲ። ሕራይ፣ ብመጀመርያ ስመይ ስዒድ ሳልሕ ቡንቲ ይበሃል። ጉጅለ ባህሊ ኣይዳብ እየ። ኦ፣ ኣርቲስት ኢኻ? እዋ። ኦ፣ ቤላ፣ ቤላ፣ ቤላ። እሞ እዚ ሕቶታተይ ደኣ ሓደ ሸሞንተ ሕቶ ቀሪበ ነይረ። ካብዘን ሸሞንተ ኸኣ ሸውዓተ ገለ ተመሊስካ ሽልማት ብምኽንያት በዓል ናጽነትና ክበካ እየ። ከመይ፣ ፖሰሪ? ሰላም። መጀመርያ ደስ ዝብል ኣከዳድና ብጣዕሚ ገለ ዓይነት፣ ገለ ዓይነት። ኣነ ዝጸበቕኩ ናይዚ ከተማ ክወጽእ እየ፣ ዝጸበቐት ረኺበ። ኣውዲቅኒ ባይ ዘ ወይ ሕጂ ናብዚ ኸይድ እንድየ በዚ ኸይድ እስኻ ሓራይ ዶ ከይንሳኺ ደረጃ ከይወድቕ በዚ ምሳሌ ትኸክስ ናባኸ ሰብ ከይጥምት። ብዝኾነ ከመይ ኣለዎ ጉንበት? ብጣዕሚ ጽቡቕ። ደሓን ድዩ? ብጣዕሚ ጽቡቕ። መን ክብል ሙሉእ ሽም? ሓበን ግርማ። ኣቤት? ሓበን ግርማ። ሓቡቼ። ኦኬ፣ ሽመይ ጊዶን ኣለምሰገድ ይበሃል። ኣባል ጎስጓስን ሓበሬታን ንግዲ ማእከል፣ ዋው፣ ዋው። ሓይልታት ምክልኻል እዩ። ኦ፣ ጽቡቕ። ብዓቢኡ ኸኣ ንእሽተይ ከኣ ንፈታተን ኣብቲ ሞያኹም። ጽቡቕ፣ ቤላ፣ ቤላ፣ ቤላ። ሓራይ፣ ሸውዓተ ሕቶታት ሸሞንተ ሕቶታት ክሓተካ እየ። ካብዘን ሸሞንተ ሕቶ፣ እተን ሸውዓተ ተመሊስካ እታ ሽልማት ወሲድካያ ኣለኻ ማለት እዩ። እዋ። ንጀምር ምሽ? ኦኬ። ቀዳመይቲ ሕቶ። ቀዳመይቲ ሕቶ፣ ድኻ ንኽትከውን እንታይ እንታይ የድልየካ? ድኻ ንኽትከውን ደኣ ክትሰርሕ ዘይምድላይ። ድኻ ንኽትከውን እንታይ እንታይ የድልየካ ደኣ? ዋ፣ ድሕሪ ኣተሓሳስባ። ሓንቲ ዘይምሕሳብ ምበልኩ፣ ካልኣይ ከዓ ምድቃስ። ዘይምስራሕ። ዘይምስራሕ? እወ። ካልእ ኸ? ህኩይ ምዃን፣ ዘይምጽዓር። ሕጽረት ጅባ እየ ክብሎ ዝደሊ። ሕጂ እዚ ድኻ ንኽትከውንሲ ምስ ሃፍታም ተጸጋዕ እያ እታ መልስኻ። እወ። ድኻ ንክኸውን ማኪና የድልየኒ። መኪና የድልየካ፣ እወ፣ ገዛ። ጽቡቕ። ገዛ የድልየካ ድኻ ንክትከውን። ድኻ ንክኸውን። ንክትከውንሲ መኪና የድልየካ፣ ገዛ የድልየካ፣ ድኻ ንክትከውን። ካልእ? ዘይምስራሕ እዩ። ዘይምስራሕ? ከምዚ ውሽማ ገለ ምሓዝካ። ምስ ድኽነት ገለ የብሉን ምሽ? ኣይተተሓዝን እያ። ነብስኻ ምድኻም ይብል። ንኣብነት ለትሰይሲ ኩሉ ግዜ ሰብ ኣብ ስነ ሓሳቡ እንድዩ ድምዘን። ሓደ ሰብ ክሰርሕ ወይ ዝኾነ ነገር ገብር ኣብ ስነ ሓሳቡ እዩ። መጀመርታ ሰብ ደብሎ ስነ ሓሳብ ናቱ እዩ። ናይ ኣእምሮ ድኻም ዘለዎ ሰብ ነብሱ ከዳኽማ ድደሊ፣ ዝኾነ ሽግራት መፂኦ ኣጌንስት ናቱ ፋይት ክገብር ዘይደሊ ሰብ ድሕር ኮይኑ ደኺሙ ኣሎ። ሕጂ ኩሉ ግዜ ድኽነት ናይ ገንዘብ ዘይኮነስ ድኽነት ናይ ኣእምሮ እየ ድብሎ። ሕጂ ኣእምሮኻ ድሕር ገለ ነገራት ሽግር ኣጋጢምዎ ኣሎ፣ ካብኡ ክትበራበር ዘይትኽእል ተኾንካ፣ ከምዚ ናይ ዶርማንት ቮልካኖ ዝብሎ ድቁስ ድሕር ኮንካ፣ ድኻ ኢኻ ይብል ኣነ። ድኻ ንክትከውንሲ ድንቁርና ይደልየካ። ድንቁርና ይደልየካ። ካልእ ኣይብልን እየ በቃ። ስለዚ ሓደ ሰብ ከተዳኽሞ ወይ ድኻ ክትገብሮ ቀሊል እዩ። እታ ስነ ሓሳብ ናቱ ዝኣልያ ምሕሳብ ኣቋርጽ፣ ምሕሳብ ተቋሪጹ ምንባር ኣቋሪጹ ኣሎ። ስለዚ ክድቅስ እዩ። ድኻ ይኸውን። ድኻ ይኸውን ማለት እዩ። ጽቡቕ ተመሊሳ ኣላ፣ ፐርሰናል ርእይቶ ስለ ዝኾነ እዚ። ክቡራትን ክቡራን ተዓዘብትና፣ ድኻ ንኽትከውን ካልእ ወላ ሓንቲ ምኽንያት የብሉን። መኪና የድልየካ፣ ገዛ የድልየካ። ድንቁርና ጥራይ የድልየኩም፣ ካልእ ወላ ሓንቲ። ዘካርያስ ወዲ 6 ዓመት እንከሎ ምንኣስ ሓዉ ብፍርቂ ናቱ ይንእስ ነይሩ። ዘካርያስ ኣብ ሰዓት እዚ ወዲ 65 ዓመት ይርከብ ኣሎ። ምንኣስ ሓዉ ኸ ወዲ ክንደይ ዓመት ኣሎ? ምንኣስ ሓዉ ወዲ 63 ዓመት። ኣቤት፣ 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 ኣቤት። ወዲ 63 ዓመት። ከመይ? ዘካርያስ ወዲ 6 ዓመት እንተ ደኣ ኮይኑ፣ እዎ። 3 ዓመት ካብኡ ዝንእስ እንተ ደኣ ኮይኑ፣ ይንእስ ኣሎ። ወዲ 66 እንድሕር ኮይኑ፣ ወዲ 65። ወዲ 65 እንተ ደኣ ኮይኑ፣ ወዲ 65 እዩ። ብፍርቂ ናቱ ይንእስ ነይሩ። ብፍርቂ ዕድመ ናቱስ ይንእስ ነይሩ። ኣብዚ ሕጂ እዚ ዘካርያስ ወዲ ክንደይ ኣሎ? ወዲ 60? 5 ዓመት። እቲ ምንኣሱ ወዲ ክንደይ ዓመት ኣሎ ሕጂ? እንድዒ፣ ኣነ ወዲ 32 6 ወርሕን ኢለ። ፍርቂ ናቱ ማለት እዩ፣ ዘይስዕ። ኣይመለስክያን። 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 ምንኣስ ሓዉ ወዲ ክንደይ? 32። 32፣ 32፣ 32፣ 32። ኣይኮነትን። ወይ 33። 33 እውን ኣይኮነትን። 62። መሊሳታ። ኣደናጋሪት እታ ሕቶ። እወ። እሾ? ፍርቂ ስለ ዝበልካኒ እምበር። እቲ ስኺ ኩለን መሊስክየን። ወዲ 62። መሊስዋ። ወዲ 62። ጀዲዳ። ክልተ መሊስካ ኣለኻ። ካብ ክልተ ሕቶ ክልተ። ገለ ዓይነት። 62። ፈልጦ እየ ትብል፣ እዚ ሕቶሲ፣ ኖ፣ ኖ፣ ፈልጦ እየ ትብል፣ ኣይትትከም ፈልጦ እየ። ንምንታይ ጠጠው ይብል? ኩሉ ትፈልጥዮ ተኾንኪ፣ ፈሊጥክዮ? ዘካርያስ ወዲ 6 ዓመት ከሎ፣ ምንኣስ ሓዉ ካብኡ ብፍርቂ ይንእስ ነይሩ። ይንእስ ነይሩ። ኣብ ሰዓት ወዲ 3 ዓመት ኣሎ ምንኣስ ሓዉ። ኣብዚ ሰዓት እዚ ኸ ዘካርያስ ወዲ 65 ዓመት ከሎ፣ ምንኣስ ሓዉ ወዲ 62 ዓመት ኣሎ። ወዲ 62 ዓመት ኣሎ። ክልተ መሊስካ ኣለኻ። እዋ። ወዲ 32 ዓመትን 6 ወርሕን ምበልኩ ኣነ። ኣይኮነትን፣ ሓንቲ ናይ መወዳእታ ዕድል ክበካ እየ። ኣዋ፣ 34 እውን ኣይኮነትን። ወዲእኻየን ኣለኻ እተን ዕድል። እዋ። ወዲ ክንደይ ዓመት ኣሎ ሕጂ? ወዲ 62። ብ3 ዓመት እዩ እኮ። ይንእሱ ኢኻ ኢልካኒ። እዋ። ኦኬ፣ 3 ዓመት እባ እየን። በቃ፣ ዋ፣ ንእሽየ፣ ማራ ንእሽየ ከማን እዩ። ልክዕ ኣለኻ፣ 62 እያ። ልክዕ። ምንኣስ ሓዉ ወዲ 62 ዓመት ኮይኑ። ምኽንያቱ ወዲ 6 ዓመት እንተ ደኣ ኮይኑ ምንኣሱ ብ3 ዓመት ክዓበዩ፣ ካብ 65 ከዓ 3 ዓመት ተጉዲልካሉ ከዓ 62 እዩ ዝኸውን። መሊስዋ። መሊስካያ ኣለኻ። ክቡራትን ክቡራን ተዓዘብትና፣ እዚ መደብ እዚ ከምዚ ኢሉ ክምቕጽል፣ ላይክ፣ ሳብስክራይብ፣ ሼር እንዳገበርኩም ተዓዘቡና፣ ጋይስ። ነዛ ዓለም በጽቢጽዋ ኣሎ ትብሎ መራሒ፣ ናይ ምጥፋእ ስልጣን ተዝህበካስ ንመን መራሒ ምጥፋእካ? ነዛ ዓለምሲ ብጽብጽ ኣቢልዋ ኣሎ ትብሎ መራሒሲ ስልጣን ተዝህበካ ከተጥፍእሲ ንመን ምጥፋእካ? ጆ ባይደን። ኦ! ጆ ባይደን! በዚ ኣጋጣሚ እዚ ጆ ባይደን ቡንታ ከጥፍኣካ ስለ ዝኽእል በዓትኻ መሃዝ። ኣነስ ናይ ኣሜሪካ ባይደን። ባይደን። ምቐተልክዮ። በዚ ኣጋጣሚ ሰላም ክትቀትለካ ስለ ትኽእል ባይደን። ውይ፣ ደሓስብልካ ዘሎ። ህዝቢ ኤርትራ ብጣዕሚ ይጸላእካ ባይደን ዓርከይ። በቃ ንዛ ኤርትራ ኣንጻር ዝኾንዋ ዘለዉ ዝኾነ ካብዞም ምዕራባውያን ሓደ መጥፈኹ ነይረ። ካብ ብዘየገድስ ኣንጻር ኤርትራ ዝኾነ መራሕቲ ኣንጻር ኤርትራ ዝኾነ መራሕቲ መጥፈኹ ነይረ። በዚ ኣጋጣሚ እዚ ኣንጻር ኤርትራ ዘለኹም መራሕቲ ኣንጻር ኤርትራ ተገደፍኩሞ ዝሓሸ ይመስለን። ጀዲዳ ከጥፋእኩም ይኽእል እዩ። በዚ ኣጋጣሚ ነጊርኩም ኣሎ። ኣነ? ካላስ ኢለ ውዲ ውዲ የብሎ። እዎ፣ ንመን መጥፋእካ? ናይ መን ሃገር መራሒ መጥፋእካ? ንሓደ ጥሉል ማለት እዩ። ንሓደ ጥሉል መራሒ መጥፋእካ? መን እዩ እቲ ጥሉል መራሒ? እንታይ እሞ ክብለካ፣ ጆ ባይደን ጥራይ ክብለካ ድኽእል ምኾነ። ጠፊኻ፣ ጠፊኻ ጆ ባይደን፣ ጠፊኻ። ምኽንያቱ፣ ሲበስ ይፅዋ ደሎ ነው። ንኣስታት 80 ዓመት ንህዝቢ ኤርትራ ከም ዝራሰ ብዙሕ ሽግራት ከም ዝወርዶ ትገብር ሃገር ሲ ኣሜሪካ እያ። ሕጂ፣ ሽሕ ግዜ ደኣ እቲ ናቶም ፓርቲ ክልተ ዓይነት ደንበ እንዲ ዘሎ፣ ነናቶም ኣካይዳ፣ ነናቶም ኣይዲዮሎጂ ኣለዎም፣ ነናቶም ነገራት ሒዞም ይመፁ። አ? ንባይደን። ዋ፣ ጠፊኻ ኢኻ ባይደን። ህዝቢ ኤርትራ ተሒዝካ ወዲኻ። ኣራይ፣ በዚ ኣጋጣሚ እዚ፣ ንባይደን መጥፋእኹ እያ ትብል ዘላ። ኣነ እውን እየ ምገደፍክዎ። መራሒ ኣይኮነን፣ ግን ብድሕሪ መራሒ ዘሎ እዩ። ሮክስፎለር ዝበሃሉ ፋሚሊ ኣለዉ። ኣብ ባይቶ ናይ ኣሜሪካ ወሰንቲ። ዘራእቲ ዕግርግር ገለ ተንቢብክያ? ዘራእቲ ዕግርግር፣ ኣንቢበያ ኣለኹ። ብጣዕሚ ዓባይ መጽሓፍ እያ። ናይ መሓመድ ሓሰን ዝበሃል ቃለ መጠይቕ፣ ዝተበለት እያ። ሕጂ ነቶም ፋሚሊ ቀዳማይ መጥፋእኩ ማለት እዩ። ሮክስ ፋሚሊ ዝበሃሉ ቀዳማይ። ብዓብዩ ከዓ፣ ከም መራሒ በቃ ምሻሎ እቲ ስነ ሓሳቦም እንዲ ለፅላእካ በቃ ንዑ መጥፋእኩ። ንዑ መጥፋእኩ። ምኽንያቱ እንታይ መሲልካ? ኣብኡስ ብፅቡቅ ገይሩ እዩ ዝገልፆ። ንሃብቲ ካብ ኣፍሪቃ ወሲዶም፣ ዲቪ ንባዕሉስ ሓደ ገለ ዓይነት ትሪክ እዩ። ሓደ ምሁር ናይ ኣፍሪቃ ኣውፂኻስ፣ እቲ ኣፍሪቃ ከ ብዘይ ምሁር ትትረፍ? መራሕቲ ኣሜሪካ መጥፋእኹ ኣንዳ። መጥፋእኹም? መጥፋእኹም። ንሶም ብዝልእኽዎም እንድዮም ረቢሾምና ዘለዉ እምበረይ። ከመይ ዓይነት ኣጠፋፍኣ ጌርክ መጥፋእኹም? ካብ ትጠፋፍኣስ ከመይ? ብፈላሶ ዶ መጽደፍክዮ? ንባይደን ዲኻ ተጥፍኦ ሕጂ? እዎ። ብፈላሶ ዶ መጽደፍክዮ? ኣበይ ከመይ? ብጎቦ ገለ መለ? ከመይ ገበርክዮ? ኖ፣ ኖ፣ ማለት፣ እቲ ኣጠፋፍኣ ዝብለካስ እንድዕ፣ ምጥፋእ ክነጥፍኦም እንዲና? እዎ። ከም ዝጠፍኡ፣ እዎ፣ ማእሙናይ። ክነጥፍኦም ኢና፣ ፍሉጥ እዩ። ጠፍኦም። ምኽንያቱ ነቶም፣ ናቶም መጋበርያ ዝነበሩ ስለ ዝጠፍኡ፣ እቶም ንሕና ኢና ንልእኾም ዘለና በሃልቲ ከዓ እሳቶም ከዓ ክጠፍኡ እዮም። ግን እቲ ኣጠፋፍኣ ንዓይ ንውልቀይ ዝምልከት ነይሩ እንተዝኸውን፣ ንባይደን እንድሕር ቀቲለዮ ወይ ኣጽዲፈዮስ ንዕኡ ዝመስል እዩ ክመጸኒ። ስለዚ ጠቕሊልካ ነቲ ስርዓት ከምዚ ሓኺኽና ኣልጊስናዮ ዘለና ናይ ጎረቤትና ስርዓት ከምኡ ጌርና ማኣለኽዎ። ዋው፣ ገለ ዓይነት፣ ገለ ዓይነት ስልጣን፣ ዋው። ገለ ዓይነት፣ ገለ ዓይነት። ሓራይ። ናትና ሕሰም፣ ናትና እንታይ ዝበሃል ጥራይ ንባይደን መጥፋእኻ ስለ ዝኾኑ ንባይደን መጥፋእኹ ግን ኢሎም ኢሎም ከዓ ከምኡ ክመፁ እዮም ዳ እምበር ተጥፎም ገና ሽዑ ከዓ ንዓመታ ዕድል በቃ፣ ዕድል በቃ፣ ዕድል ወሃበኒ መሊሰ ከዓ ንዓኡ ጥፎ። ክሳብ ንዓና ደኒኖም ኣጆኹም ንስኹም ብሉፃት ኢኹም። ኤርትራ ማለት ዘይድገም መዳርግቲ ኣልቦ ታሪክ ዝፈፀመት ሃገር እያ። ድሕር ደጊም ንስኹም ሄጀሞን ኢኹም፣ ዓንተር ኢኹም፣ ክንሰግደልኩም ኢና ክሳብ ዝብሉ ደድመፀ ናይ ኣሜሪካ መራሒ ክቕተል ጥራይ። በቃ ኣነ እውን በዚ ኣጋጣሚ እዚ ፕሮሚስ ኣትወልካ ዓመት ዓመት ዘዝመፀ መራሒ ቅተል ክብለካ እየ። በቃ፣ በቃ፣ ወዲ። ሓራይ፣ ኒያሞ መሊስካ ኣለኻ እዚኣ ናይ ብሓቂ። ንቕሓት ኣብ ምንባብ እዩ ዝርከብ። ብዓብዩ ሕጂ ኣነ ነቶም ፋሚሊ መጥፋእኩ። ኣብ ኩሉ እዮም ደምፅዎ። እዚ ናይ ሰይጣናዊ እምነት፣ ናይ ግብረ ሰዶም፣ እዚ ብዓብዩ ፔትሮ ዶላር ኣብዚ ሕጂ እዋን ፔትሮ ዶላር ምውስ ስለ ዘሎ ጥራይ ኣሜሪካ ከመይ ዕግርግር ኣትዋ ኣሎ ንሪኦ ኣለና። እዚ ብዓብዩ እዚ ብምሉኡ ደምፅዎ ሲ እቲ ስነ ሓሳብ ናቶም። ሕጂ ነቲ ከምኡ ድሓስብ ሰብ ኢኻ ትፈርዶ። ብረታዊ ቃልሲ ዝጀመረሉ 1961 1 መስከረም። እዋ። ከምኡ እውን ናጽነት ኤርትራ ዝኣተወሉ 1991 ዕለት 24 ጉንበት። እዋ። እተን መዓልትስ እንታይ ነይረን? ብረታዊ ቃልሲ ዝጀመረሉን ናጽነት ዝመጻሉ መዓልትን? ናይ ናጽነት እኮ ዓርቢ እያ ነይራ። ኦ፣ ናይ ብረታዊ ቃልሲ ሕጂ። ብረታዊ ቃልሲ ከማን ዓርቢ እያ። ዓርቢ፣ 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 ዓርቢ። መሊሳታ? መሊሰያ። ዓርቢ። ክልቴን ዓርቢ ነይረን። ክልቴን ዓርቢ። Thank you guys። ገለ ዓይነት። ዋው፣ ቤላ። ዓርቢ። ክልቴን ዓርቢ ነይረን ወላ ናይ ጉንበት ጥራይ ዓርቢ ነይረን? ክልቴን። ተጋጊ ዲኺ? መሊስክዮ ኩሉ ትምልስዮ ኣለኺ። ዋ፣ ማስ ደስ፣ ንዓይ ደስ ክብለኒ ባኻ ተጋጊ። ሓንቲ ተጋጊ። 24 ጉንበት ዓርቢ መዓልቲ እያ ነይራ። ኤግዛክትሊ። እቲኣ ናይ ጉንበት መሊስክያ ኣለኻ። ብራቮ። 61 ከ 61 ከ እንታይ መዓልቲ ነይራ? ዓርቢ እያ። ዓርቢ መሊስዋ። ሰብኣይ፣ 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 ሰብኣይ። ቤላ፣ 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 ቤላ ትኸይድ ኣላ። እታ ናይ 24 ግንቦት፣ 24 ግንቦት 1991 ነበረት ዓርቢ መዓልቲ እያ ነይራ። ዓርቢ ነይራ፣ ኦ። ኪዳነ ምህረት እያ። ኦ፣ እዚኣ ኸኣ? ዓርቢ መዓልቲ ነይራ። ኦ። ብረታዊ ቃልሲ ኸኣ 1 መስከረም 1961 ነይሩ። ኦ። ጌሲንግ እዚኣ ከምዚ ክግምት እምበር፣ ኦ። ብንጹር እታ ክልቲኤን ማዕረ፣ ምናልባት ከኣ ክልቲኤን ማዕረ ከይኮነ ዓርቢ ነይራ ከኣ ከይትኸውን ንሳ። እ? ጌሲንግ። ወይ ወዲኤ በለኒ። ወዲኤ። በቃ ዓርቢ። መሊስካ ኣላ ክልቲኤን። ኦ፣ ገለ ዓይነት፣ ቤላ፣ ቤላ፣ ቤላ። ኦ። ብረታዊ ቃልሲ ዝጀመረሉ 1961 እዩ። ኣይተጽንሕያን ኢኺ፣ እዚኣሲ በቲ ፊልድ ክመጽአኪ። 1961 ብረታዊ ቃልሲ ዝተጀመረሉ እዩ፣ 1 መስከረም ማለት እዩ። 1991፣ 24 ግንቦት ከኣ ናጽነት ኤርትራ ዝመጻሉ እዩ። እተን መዓልቲ እንታይ ነይረን ናይ ክልቲኤን መዓልቲ? ናይ ክልቲኤን መዓልቲ? ኦ፣ ግንቦት ናጽነት ዝመጻሉን 1 መስከረም ዝጀመረሉን እንታይ እንታይ መዓልቲ ነይረን? ናይ ግንቦት 24 ዓርቢ። ዓርቢ ነይራ፣ ዓርቢ። ሓቂ። ናይ 1961 ከኣኒ ዓርቢ። ዓርቢ። እዚኣ ኸ? ከመይ? ናጽነት እኮ ዓርቢ መዓልቲ ናይ መጽእ። ኦ። 61፣ ሓደ፣ 60 ዓርቢ ኣይመስለኒ። ሹር? ሹር ኣይኮንኩን እንዴ? ሓሲበላ ኣይፈልጥን እየ ብመዓልቲ። ኦ። ድኻምነት ናብ ከምዚ ድዩ? ኣብ ታሪኽ ደቀቕቲ ነገራት ኣይንግደስና ንሕና። ኦ። ግን ዓርቢ ኢለ ይግምት። ናይ ብሓቂ ዓርቢ ኣይዕረበትካን። ቤላ ኣምጺኣትካ ኣላ፣ መሊስካ ኣለኻ። ክቡራትን ክቡራን ተዓዘብትና፣ ከምዚ ትሪእዎ ዘለኹም ሃዋህው ጉንበት፣ ሃዋህው ናጽነትና ኣዝዩ ደስ ዘብል እዩ ዘሎ። ምጹ ዓድኹም፣ ተዘናግዑ፣ ተዛወሩ፣ ሰዓቡኒ። እታ ብርሃን ፈንጢቑ ጸሓይ ኮይኑ በሪሁ፣ ሰዓተይ ሻኻ። እታ ብርሃን ፈንጢቑ ጸሓይ ኮይኑ በሪሁ፣ ሰዓተይ፣ ሰዓተይ ሻኻ። ከይኮስኮስካ ዘይትፍስን፣ ከይሓለኻ ዘይትቕስን፣ ካብ ኮነት ወስን። ልዕሊ ደስታ፣ ልዕሊ ምቁር፣ ልዕሊ ህይወት፣ ልዕሊ ፍጡር፣ ካብ ኮነት ዘውዲኻ። ንናጽነት ንእዘለላ፣ ዕልል ንበል ዓልሉና፣ ንሕጋ ብደበና። ናጽነት ንእዘለላ፣ ዕልል ንበል ዓል ናይ ኣስተውዕል ሕቶ እያ። ሓንቲ ኣደ ንወዳ፣ እዋ። ኣንታ ነቦኡሲ ኣኩኡ ኢላ ጸሪፋቶ። ካብ መን ተወልዶ ኣላ? ነቦኡስ ኣኩኡ? ኢላ ጸሪፋቶስ ካብ መን ተወልዶ ኣላ? ኣጀኻ፣ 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 ኣጀኻ። ካብ ጓና። እ? እንታይ፣ እንታይ፣ እንታይ? ሓዋ? ካብ ሓዋ ክትወልድ? ዋይ፣ እዚኣሲ ሕልና ድበሃል ደይብላ ዶ? ካብ ሓዋ ክትወልድ ትኽእል? ኣጆኻ፣ መልስ፣ መልስ። ኣብ ከምዚ ሪሌሽንስ ሕማቕ እዩ። ብሓቂ በል፣ ምሽ ብእውነት። ንፍዕ ኢልካ እንጸኒሕካ። ኣብ ምንታይ ንፍዕ መሲልካ? ኣብ ምንባብ። ኣይዋ፣ ኣብ ሞዚኮ፣ ምንባብ እየ ንፍዕ። እሞ ግን ኣንቢበ፣ እስከ ኣንቢበ ክሓተካ እሞ? ከምኡ ዶ ሓይሽ? ኣታ ንሓዋ፣ ንጉስ፣ ንሓዋ ገለ። ካብ መን ተወልዶ ኣላ? ና፣ ካብ ሓዋ። ካብ ሓዋ ኣይትመጽን። ነቡኡስ? ኣኩ ኢላ ጸሪፋቶ። ነቡኡስ? ዝተወልዶ ዘላ ቆልዓሲ ነቡኡ ኣኩ ይኾኖ ኣሎ ማለት እዩ። ኣዴኻ ንዓኻሲ፣ ኣታ ነቡኡ ኣኩ ኢላ ጸሪፋትካ ንዓኻ። እያ። ኣዴኻስ ካብ መን ተወልደካ ኣላ ንዓኻ? ካብ ሓዋ። ዋ፣ እንዴ። በትን፣ በትን፣ ክልተ ዕድል። ኦኬ፣ ክልተ ዕድል። ኣይ፣ ዝያዳ ከመይ ኢኻ ክትከሊ ደኣ? እስከ ጽናሕ ደሓን ከምጻ እንዴ? ምጽያ በለ። ሻይ ሰትየ እሞ ክመጽእ? ምጽያ። እዚኣ ኣዴኻ ንዓኻ ካብ መን ተወልደካ? ኣብ ሓዘን ብተደጋጋሚ ደምጻ ሰብኣይ ኣሎ፣ ነቡ ኣኩ እንዳበለ። ኦ። ግን ሰብ ዝተፈላለየ ነገራት እንድዩ እንታይ እያ እታ መልሳ? ዝህባ። ሕጂ ዋላ ክንምልስ ፈቲና ኸኣ ኣይመለስኩማን፣ ኣይመለስኩማን እንዳበለ እዩ ዝሰጎና እቲ ሰብኣይ። ኣብ መወዳእትኡ እንታይ እያ መልሲ ትብሎ ኸኣ ኣይነግረካን እዩ። ኣይነግረካን እዩ። ሕጂ ምናልባት መልሲ ደይብላ ከይትኸውን እየ ድብል ኣነ። ምኽንያቱ ብዙሕ ሰብ እዩ ክሳይ ድገብረላ፣ ግን መልሲ ግን ኣለዋ። መልሲ ዶ ኣለዋ? ከምዚ እዋ። ኣባላይስ ናይ ርእሲ እንድያ፣ ከምዚ ካልኩሌት እዋ። ጌርካ ኢኻ ትሰርሓ፣ እዋ። ማን ብስድራኻ እንዳውረድካ ገለ መለ ገለ። እዋ። ከምኡ። ነቡ ኣኩ። እዋ። ነቦኻ ኣኮ እንድሕር ትኸውን ኣለኻ፣ ስሓ ውዲ ትኸውን ኣለኻ ማለት እንዲ፣ ካብ ነዲዩስ ኣዲያ፣ ነደዲዩ፣ ዓባዩ ማለት እዩ። ካብ ኣደዲዩ። ዓባዩ ክትወልዳ? ኖ፣ ኖ፣ ነቡኡ ስኒ፣ ነቡኡስ ኣዲዩ ማለት እንድዩ። ነቡኡስ ኣኩ እንድያ ትበለላ እንጂ። እወ፣ ኣኮቦኡ እንድዩ ዝኸውን ዘሎ። ኣኮኡ ነቦኡ ክኸውን እንድሕር ኮይኑ ስኒ ሓው ኣዲኡ እዩ ዝኸውን ዘሎ። ሓው ኣዲኡ። እወ። ስለዚ ስኒ ካብ ዓባዩ እዩ ተወሊዱ። ካብ ዓባዩ? እወ። እታ ካብ ኣደ ሰበይቲ ንሰበይቲ ተወልዳ? ከምኡ እዩ ክትብል ዘላ? ካብኡ እዩ ተወሊዱ፣ ካብኡ፣ ካብኡ። ካበይ፣ ካብኡ? ካብኡ። ክቡራን ተዓዘብትና፣ እዛ መልሲ እዚኣ ብጣዕሚ ኣካታዒት እያ ዘላ። እታ ጓልሲ ካብ ሓፍታ ወሊዳ ተትኸውን እያ። ኣይኮነትን፣ እስከ ካልእ ካብ ሓፍታ ወይ ካብ ሓማታ ዶ ትወልዶ ትኽእል? ካብ ሓማታ ኸ ከመይ ትመጽእ? ኣጆኻ። ካብ ሓዋ። ካብ ሓዋ፣ ካብ ሓዋ ተወሊዳቶ ኣይትኸውን፣ ኣይትመጽን እያ። ኣይኮነትን። ኣይትመጽን እያ። ግን ኣዊታት እዩ፣ እቲ ስድራ ቤታዊ ክሕግዘኪ፣ እቲ ስድራ ቤታዊ። ኣይመስልን። ካብ ኣሞኡ። ካብ ኣሞኡ? ካብ ኣሞኣ ክትወልዳ ትኽእል? ጓል ንጓል ተወልዳ ድያ? ጓል ንጓል ኣይተወልዳን እያ። እዎ፣ ከመይ ጌርካ ደኣ እሞ ካብ ሓፍታ ተወልዳ ኢልካ? ምናልባት። ምናልባት። ምናልባት ይወላለዳ ዶ? ኣይዋለዳን እየን። እሞ ናይ ሓፍታ እያ ማለት እዩ። ማዘርስ ሓፍታ እያ ትኾን ዘላ ማለት እዩ። ኬትካ፣ ኬትካ። ካብ መን ወሊዳቶ ሕጂ? እንዲያውም። ካብ መን ወሊዳቶ? ኣዴኻስ ካብ መን ትወልደካ ኣላ ንዓኻ? ኣጆኻ፣ ሓንቲ ዕድል። ካባይ። ማ፣ እንታይ ኢለ ማለት እዩ? ንጠራ እዚኣ፣ ማ፣ ንጠራ። ሓንቲ ዕድል። ንገራ፣ ንገራ። ኣይኮነትን? ካብ ሓሙታ ማለት ሲ ሰብኣይ ንሰብኣያ? ካብ ንሓው ንሰብኣያስ ሓሙታ ማለት እዩ። ካብ ሓሙታ ተወሊዳቶ ደኣ ዋይ ክትዕውል እዛ ሰበይቲ? ከመይ ደኣ ክትኾን እያ? ካብ ሓሙታ ተወሊዳ? ካብ ሓሙታ ማለት ከመይ ይኸውን ዘሎ? ካብ ንሰብኣያስ ሓው? ሓው። ንሰብኣያ ሓው? ኦይ፣ ኣይመጽን እዩ፣ ኣይኮነን። ኣይመጽን እዩ። ካብ ሓዋ? ካብ ሓዋ? ኣይኮነን፣ ኣይኮነን፣ ኣይኮነን። ካብ ሓዋ እውን ክኾን ኣይክእልን። ከይድካ ከሎም ወዲእካዮም፣ ካበይ? ካብ ወዳ እያ ወሊዳቶ። ካብ ወዳ? ኦ፣ ምኽንያቱ ካብ ወዳ ደኣ፣ እቲ ወዳስ ንዓ ከውልዳ? ኦ፣ ኣይኮነን። ሽዑ ነብሱ ክረክብ? ኣኩ፣ ኦ፣ ክትከፍእ ምሽ? ዋላ ብሓሳብካ እያ ክትከፍእ። ከመይ ኢላ ከመጽእ ኣለይ ወደይ? ካብ ሓዋ። ካብ ሓዋ፣ ካብ ሓዋ፣ ካብ ሓዋ። ኢቱም ካብ ሓዋ ክትወልዶ ችችት። እዚ ግብሪ ይኮነ፣ ኣይኮነትን። ኣጆኻ፣ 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 ኣጆኻ። ቤላ እንዲ ኸድክ እዚኣ፣ ባእ፣ ሒዘክ እዚኣ። ዋ፣ ሒዘክ እንዲ። ደሓን ሓደ ክልተ ደኣ ግድን እኳ። ሓደ ሓደ ትግድን። እንዲያውም ኣጆኻ፣ ኣጆኻ። ወይ፣ እዚኣ ስምዒ ሓግዘኒ። ኣይ፣ ነቡስ ኣኩ፣ መወዳእታ ክነግረኪ እታ መልሳ። እሞ ክድረር ኣነ? ገምት እምበር፣ ካብ መን ትወልዶ ትኽእል? ካብ ወዳ? ኣኮኻሲ? ትወልድ ትኽእል ዶ ካብ ወዳ? ትውዕሎ ዶ? ነቡስ ኣኩ። ዋእ፣ ካብ ወዳ ዳ ከመይ ገይራ ክትወልድ? ግን ከምኡታት እዩ እቲ መልሲ። ናውታት እዩ። ናውታት እዩ ዶ? ሓንቲ ዕድል ክበኪ ናይ መወዳእታ። እሞ ሓግዘኒ በል እስከ ቁሩብ። በቃ ካዊታት እዩ፣ ካብቲ ናታ ፋሚሊ፣ ካብቲ ናታ ዘርኢ እያ ወሊዳቶም፣ ካብቲ ናታ። ካብቶም ደቃ እዮም ወሊዳቶም። ሕጂ ካብ መን ወሊዳቶም? ካብ ወዳ? ካብ ሓዋ? ወዲኸ እንተን ዕድል። ካብ ሓዋ ተኾይኑስ ኣኩኡ ይኸውን ነቲ ቆልዓ፣ ካብ ሓዋ እንድሕር ወሊዳ። እኮ ኣይኮን። ካብ ሓዋ ተወሊዳስ ኣኩኡ ኸውን? ኸውን። እወ፣ ሓዋ ስለ ዝኾነ ንዑ ከዓ ኣኩኡ። ኖ፣ ኖ፣ ካብ ሓዋ ተወሊዳ እሞ ሓዋ እኮ ከመይ ሓዋ እኮ ናታ እዩ ዝኾና ዘሎ። ሰብኣይ ኣይኮና፣ ይበል፣ ደሓን እዚኣ ትንገረኒ። ደሓር ግን ኣዘክርኒ ክነግረኪ እየ መልሳ። ኣይመለስክያን? ድሕሪ ካሜራ እየ ዝነግሮ፣ እምብለይ ኣይነግርን፣ ኣብ ኮመንት ጸሓፉ። ላይክ ጌርኩም ከኣ ተኸታተሉ፣ ላይክ ከይገበርኩም ተኸታተሉ። ልዕሊ ኩሉ ሼር ኣቱም ሰባት። ኦ፣ ካብ ኩሉ እስኻ፣ እስኻ ላይክ ግበር። ብጸጋም ዘሎ ሳብስክራይብ ገብር ኣሎ ሕጂ። ሕጂ ገይሩ። ኦ፣ ሕጂ ገይሩ፣ ሕጂ ገይሩ። ደሓን። Thank you, thank you። ክቡራትን ክቡራን ተዓዘብትና፣ በዚ ኣጋጣሚ እዚ ትምልሱ ንኽትህሉ ተስፋ ይገብር። እዚኣ ቁሩብ ክትር ክትብለና እያ እንዳ፣ ኧረ። ነጥራ እሞ ካብ መን ትወልድ ኣላ? ካብ ጓላ። ወዲ ጓላ እዩ። ትቐጥላ እታ መልሲ፣ ቀልጥፊ። ካብ መን ወሊዳቶ ኣላ? ኣደ ወዲ ጓላ እዩ ነታ ሰበይቲ። ካብ ወዲ ጓላ ትወልድ ኣላ? እወ። ሓንቲ። መሊስክያ፣ ገለ ዓይነት፣ ገለ ዓይነት፣ ገለ ዓይነት። ግን ሓጊዘ፣ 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 በቃ። ተደጋጊፍካ እዩ፣ ዋዝና ስለ ተደጋጊፍካ እንዲ መጺኡ። ኦ፣ ናይ ብሓቂ። ናይ ሃገር ደርፊ፣ ዝኾነ ደርፊ ድረፈለይ። ደርፊ? ኦ። ዓደይ ዓደየ ዓዲ ምምርታ ንዕዛ በለ ወለላ እዩ ወለላ። ሃገረይ በላ ንዕዳገረ ወለላይ ወለላ ሃገረይ ወለላ። ገለ ዓይነት ቤላ መሊስካ ኢኻ እዚኣ፣ መሊስካ ገለ ዓይነት። እታ ብርሃን ሰንጢቑ ጸሓይ ኮይኑ በሪሁ ሰዓተይ ሻፋ። እታ ብርሃን ሰንጢቑ ጸሓይ ኮይኑ በሪሁ ሰዓተይ፣ ሰዓተይ ለምለም ሻፋ። ከይኮስኮስካ ዘይትስስን፣ ከይሓለኻ ዘይትቕስን፣ ካብ ኮነት ወስን። ልዕሊ ደስታ፣ ልዕሊ ምቁር፣ ልዕሊ ህይወት፣ ልዕሊ ፍጡር፣ ካብ ኮነት ዘውዲ። ቁጽሪ 7፣ እዛ እውን ፐርሰናል ናትካ ርእይቶ እዩ። ንሓንቲ መዓልቲ ነዛ ዓለም ኣመሓድራ ተትበሃልሲ እንታይ እንታይ ምገበርካ? ኣብ ሓደ መዓልቲ ነዛ ዓለምሲ ኣመሓድራ ተዝብሉኻሲ፣ ቀዳሞት ትገብረን መሰረት ነገርሲ ኣብቲ ምሕደራስ እንታይ እንታይ መመሓደርካ? ነዛ ዓለም ማለት እዩ። ገለ ዓይነት ስልጣን እየ ድህበካ ዘለኹ። ነዛ ዓለም ገለ ዓይነት ስልጣን። ዋ። ዓሌታውያን መጥፍኦ። ዋው። ሬሲስት። ዓሌታውያን? ዓሌታውያን። ካልእ? ዘረይ ዘረኻ ድብል፣ ዝብል ንዓኣቶም መጥፈኹ። ካልእ ጽቡቕ ነገር እንታይ ምገበርኩ መሲልካ? ኩሉ ተሸገረ ምሓገዝኩ። ንጽጉማት ምሓገዝኩ በቃ። ሰላም መውረድኩሉ፣ ሰላም ንግበር ሰላም ኢለስ መምጻእ። መምጻእኩላ። ዋው፣ ገለ ዓይነት፣ ገለ ዓይነት። ኣብ ሓንቲ መዓልቲ ሰላም መምጻእኩላ። ሰላም ግበሩ ምበልኩ ግበሩ መልኪ እዮም ገለ መለ። ጽቡቕ። ትውግእ ደሎ ገለ ከዓ ደው መበልክዎ። ዋው። ገለ ዓይነት፣ ገለ ዓይነት። ምልስቲ እያ እዚኣ። ምልስቲ እያ ዶ? ኦ። ምሻል ኩሩዕ ኮይነ ዝነብረሉ ኤርትራዊ ምዃነይ። ኤርትራዊ ስለ ዝኾንኩ ኮንኩን ግን ኩሩዕ ድኾን፣ ምሽ? ኣባህላይ ተረዳእኒ። ኦ። እቲ መንነት ብድሕሪኡ ዝሕዞ ነገራት እዩ ንዓኻ ኩሩዕ ዝገብረካ። ኦ። ሕጂ ከም ጃኪ ሲ፣ ጃኪ ሓወይ ስለምንታይ ትኮርዕ እንድሕር ኢለካ፣ ዋ፣ ኤርትራዊ እንድየ ክብለኒ ኢኻ። ኦ። So what? ኤርትራዊ ኮንካ ንምንታይ ጀርመናዊ ደይኮርዕ? ስለምንታይ ኢጣልያዊ ደይኮርዕ ትብለኒ ኢኻ። ኦ። ስነ ሓሳብ እዩ ኩርዓት ጌርና። ስነ ሓሳብ ኣብ ሳሕል ዝተመስረተ ስነ ሓሳብ ሕሰቦ። ኣመጻጽኣና። ብዓብዩ በቃ ስነ ሓሳብ ሕሰቦ። ዓቢ ትሪክ እኮ። ንጸላኢ ብብረቱ ብጥይቱ ንዓባ በትሪ ሒዝካ ዲኻ እታ ብረት ትምንጥላ? እቲ ስነ ሓሳብ ጥራይ ኣብ ተጋዳላይ ምህላው። ምድንጋር ከዓ ባህልና ኣይኮነን። ኦ፣ ናይ ብሓቂ፣ ናይ ብሓቂ። ሓራይ፣ ሻብዓይቲ ሕቶ። ነዛ ዓለም ንሓንቲ መዓልቲ ኣመሓድርያ ተትበሃልስ እንታይ እንታይ ምገበርኪ? ዓለም ዳ ነመሓድራ እንዲና ዘለና። ሩዲ ምሽ? ሩዲ፣ ዓለም ዳ። ዓለም ብምልኣ ብኣና ትዛረብ ኣላ። ስለዚ ኣመሓዲርና ኢና። በዚ ኣጋጣሚ እዚ ዓለም ምናልባት ዘይፈለጥኪ ከይትኾኒ ብሃገር ኤርትራ ኤርትራ ክትመሓደር ዘለኻ ንገራ። ወዲና ኣለና። በቃ። ምልስቲ መልሲ እያ። ካልእ ወላ ሓንቲ የብላን። ኣታ ዝወዲ ሻዕብያ እዩ ገለ ከይትብለኒ እየ ኸኣ። ንህዝቢ ዓለም ሙሉእ ሰሪዐ ስነ ሓሳብ ርእሰ ምርኮሳ ኮፍ ኣቢለ መረዳእኩ። ኣታ ዝወዲ ሻዕብያ እዩ። በቃ ሰላም፣ ውግእ፣ ወረ ውግእ ከዓ መጥፋእኩ። ኣቲ ንዓና ኸኣ ገለ ሕሰብልና እቲ። ሰላም ንጉስ ክንየና። ብውልቅና ኸ ምሻሎ? ቴበር ገለ። ካብ ሰላም ዝዓቢ እንታይ ኣሎ? ወ ሰላም ዳ ኣሎ ግን ከ ምሻሎ? ወስ ደኣ ሰላም እዩ። እሱ መጀመርያ ሰላም እዩ ደግድስ። ግን ገለ ነገር ትደሊ ኢኻ፣ ገለ ምሻሎ? ኣነ ናይ ውልቀይ ታንኪ ደሊ። ኦኬ። ምገበርክለይ ዶ? ምገብረልካ ደሓን። የቐንየለይ፣ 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 የቐንየለይ። መሊስክያ ኢኺ? ማለት እዚ ምፈተንኩ ገለ ዝበሃል የለን። ምገበርኩ ኢኻ። ስልጣንካ እንዲ ምገበርካ። ስልጣን ኢኻ ምገበርኩ። ካልእ ኸ? ፈተነ ትራያል ደሓን። ካልእ ኸ? ምገበርኩ። ካልእ ኸ? ሰላም ከስፍን ኣብ ዝተፈላለየ ኩርናዓት ናይ ዓለም ዘሎ ዋላ ብላንድ ዲስፑት ድዩ ገለ መለ ገለ በቲ ናይ ፍልስጤም ትርኢ ምስ ገለ በቲ ገለ ትርኢ ገለ ንዚ ሓደ ገለ ነገር መስተርሆት ክፈጥረሉ ምፈተንኩ። ካልእ ኸ? ካልኣይ ከዓ ንብምልኦም እዞም ተናበይቲ ጎደና ኮይኖም ከምዚ ብሆምለስነስ ዝጥቅዑ ኣዝዮም ሽጉራት ሰባት ንዕኦም ከዓ ክሕግዝ ምፈተንኩ። ምክንያቱ እታ ግዜ ሓፃር ስለ ዝኾነት ከምዚ ኣብ ከብዲ ጥሙይ የለን ፅጉብ ዝብል ምስላ ገለ ዝብል እሶም ብቁሪ ብጥሜት ብገለ መለ እንዳተራሰዩ ዝነብሩ ሰባት ስለ ዝኾኑ ንዕኦም ከዓ ገለ ነገር መስተርሆት ትፈጥረሎም ኢለ ምፈተንኩ ማለት እዩ። ገለ ዓይነት ክሳይን እሞ ደይተሓበርና ዳ ኣብዛ ዱባይ ኣላ እሞ ይርእያ ኣቢላ ክመፅእ ደልያስ ኣየር ገለ። ኣጆኻ፣ ምክንያቱ እታ ናይ ሽዓ ሽመተይ ስለ ዝኾነት በቃ ነታ ፅግምቲ ደላ እሞ ኻድያ ዋላ ኣይተፀገም፣ ርኢ ዓዲ እንግሊዝ ኣላ እሞ ርእያ ኣቢላ ክመፅእ ደልያ። ሞታይ ክንውዳ ንወዳያ። ሓትነይ ካናዳ ኣላ፣ ርእያ ኣቢላ ንወዳያ እሞ በቃ ኣፍቅደልካ። ናይ ክልተ መዓልቲ ኣብ ድሕሪኡ የቐንየለይ። በዚ ኣጋጣሚ ኣሞይ ሓትነይ ትከታተላን ዘለኽን በዚ ናይ እዚ ስልጣን ገይረ ክመጻክን እየ ወላ ሓወቦይ። ንክቡር ፕሬዚደንት ኢሳያስ ኣፈወርቂ ንክትረኽቦ 2 ደቂቕ ዕድል እንተዝወሃበካ እንታይ ኢልካ ምሓተትካዮ? ወይ እንታይ ኢልካ ምዕለልካዮ? ካብ ዝገርመካ ድምንያ ነገር እያ። ክሳብ ሕጂ ማራ እየ ድምንያ። ክቡር ፕሬዚደንት ኢሳያስ ኣፈወርቂ ካብቶም ዘድንቖም ሰባት እዮም። በዚ ኣጋጣሚ ብጣዕሚ ዝፈትዎ፣ ብጣዕሚ እየ ዘድንቖ። 2 ደቂቕ። እንታይ ኢልኩም ሓተትክዮ? ንክቡር ፕረዚደንት 2 ደቂቕ ንኽረኽቦ ዕድል እንተዝወሃበኒ፣ ዕድል ይወሃበካ እንዲ? ዋላ ን2 ሰዓት እውን ይወሃበካ እዩ። ን2 ደቂቕ ግን ኣነ ዕድል ሂበኪ ኣለኹ። ን2 ደቂቕ ዕድል እንድሕር ሂብካኒ ስኒ፣ እቲ ድዕልሎ እኮ ፍሉጥ ነገር እንዲ፣ እንሻሎ፣ ክቡር ፕሬዚደንት ኢሳያስ ኣፈወርቂ ንዕኡ ክረኽቦ ብምኽኣለይ ሓደ ዓቢ ነገር እዩ፣ መጀመርታ ማለት እዩ። ንዕኡ ምስ ረኸብክዎ ኸዓ ሓደ እቲ ሒዝዎ ዘሎ ሓሞት፣ እንታይ እቲ ምስጢር ምበልኮ? እቲ ትብዓት ማለት እዩ። ከምዚ ድራይ ዝኾነ ነገር ከምዚ ይዛረብ ትብዓት ማለት እዩ። እንታይ እቲ ምስጢር ምበልኮ? ዘረብኡ ማራ እዩ ትንቢታዊ። መጽሓፍ ምንባብ ብጣዕሚ እየ ዝፈቱ። ብፍላይ ፖለቲካሊ ብጣዕሚ እየ ዘንብብ። ሕጂ እቲ ስነ ሓሳብ ናቱ ብጣዕሚ እዩ ዝገርመኒ። እታ ቀዳመይቲ ዝሓቶ ርእሰ ምርኮሳ ትብል ስነ ሓሳብ ብኸመይ ተበጊሳ ማለት እዩ። ምኽንያቱ ኣብ ካልእ ዓለም የላን። እታ ቀዳመይቲ ሕቶ ክትከውን ደላ እሳ ስነ ሓሳብ፣ እታ ስነ ሓሳብ በቃ ብኸመይ ተበጊሳ? ማይስ እንታይ ወይ እንታይ ኢልኪ ምዕለልክዮ? ማስተን 2 ደቂቕ እንታይ ኢልኪ ምተጠቀምክዮ? ብጣዕሚ እየ ዝፈትወካ ኢልኪ ሕቑፍ ከተብልዮ ወላ? በቃ ብጣዕሚ ከም ዘኽብሮን ከም ዝፈትዎን ምነገርክዎ። ዮሃና እየ ክብል ዝኽእል። ዮሃና። እንኳዕ ናብዚ መበል 33 ዓመተ ናጽነት ኣብጽሓና ጥራይ እየ ዝብሎ። ካብ ተመክሮኻስ ገለ ነገር ተተካፍለኒ ምበልኩ። ጽቡቕቲ። ዝያዳ ሓያል ፕረዚደንት፣ ሓያል ጽኑዕን ንህዝብን ንመንግስትን ኤርትራ መሪሑ ዝኸይድ ዘሎ ብሉጽ መራሒ እዩ። ካብ ተመክሮኻስ ኣብ ውሽጢ እዘን ሓጺር ደቂቕ እንታይ ትህበኒ ኢለ፣ ተመክሮ ክቐስም ኢለስ ምሓሰብኩ። እንታይ ኢለ ምዕለልክዎ? በቃ ንፉዕ ምዃኑ ምገለጽኩሉ። ካልእ? እሳ ናይ 30 ሰከንድ እያ። ብጣዕሚ ንፉዕ ኢኻ ፕሬዚደንት ኢሳያስ ኣፈወርቂ። ሓንቲ እዚኣ ኣላ። እታ 2 ደቂቕ ተጠቀመላ። ካልኣ ነገር ከኣ፣ ኣብ ግዜ ቁልዕነቱ እቲ ዝፈትዎ ሃብታት እንታይ እዩ? ብዛዕባ ስፖርት፣ ብዛዕባ ኣብ ንእስነቱ ዝነበሮ ሲ እንታይ ይፈቱ፣ እንታይ ይገብር ነይሩ ገለ እሞ ዝያዳ ምዕለልክዎ ነይረ። ብዓቢኻ ዝያዳ እሱ ንዓይ ኣማኽረኒ በልኩ። ኣነ እንዲየ ኮንኩ ዘለካ። ኣባይ መረመራ ዝፈትዎ ነይረ ማለት እዩ። ከምኡ ክኸውን ምደለኹ ነይረ። ከማኻ ከውንስ እንታይ? ከምኡ ማለት እዩ። ንፉዕ እዩ ሓቂ ዘረባ። እተን ሜላታት ስም ንገረኒ። እወ፣ ከምኡታት። ምኽንያቱ ንኤርትራ ከባቢ 33 ዓመትን ንሻዕብያ ብምሉኡ ኣብ በረኻ ዝነበሩ 30 ዓመትን 62 ዓመት ንሓደ ሰብ ጠዊራ ዝኸደት ስነ ሓሳብ እያ። ርእሰ ምርኮሳሲ ከመይ እዩ? እንታይ እቲ ምስጢር ኢልካስ በቃ፣ ኖ፣ ካበይ ተበጊሳ እምበር? ካበይ ተበጊሳ? ምኽንያቱ ክቡር ብጻይ የማነ ገብረኣብ ኣብ ናይ ሕድሪ ቃለ መጠይቕ ኣብ ዝገብረሉ ዝነበረ እዋንሲ ነዛ ርእሰ ምርኮሳስ ግለጻ ኢሎሞ ነይሮም። እንታይ ኢሉ ገሊጽዋ መሲልካ? ርእሰ ምርኮሳ ማለት ስነ ኣእምሮኣዊ ኲናት ኢልካ ኣብ መንጎ ክሰርሕ እኽእልን ኣይክእልን እየ ዘሎ ስነ ኣእምሮኣዊ ኲናት እዩ። ስለዚ ሓደ ሰብ ክሰርሕ እኽእል እየ እንድሕር ኢሉ ነብሱ ከዓ ብነብሱ ክኣምን ይኽእል እዩ ማለት እዩ። እንድሕር ክሰርሕ ዘይክእል ምዃኑ እሚኑ እታ ዓንተው ይበልካ ድኻ ክኸውን እዩ ማለት እዩ። ስለዚ እዛ ስነ ሓሳብ እዚኣ ብኸመይ ቀዳመይቲ ብኸመይ መፅያ ምበልኩ? በቃ እቲ ዝገብሮ እንድዒ፣ ግን ከም ዝፈትዎ ከም ዘኽብሮ ኣብ ልዕሊኡ ልዑል ኣኽብሮት ከም ዘለኒ ገለ ነረ። ኣብዚኣ ንላዕሊ ንፍቕሪ ምሕታት እያ። በቃ። ንፍቕሪ ትሓት እያ ኣብዚኣ ንላዕሊ። ሓንቲ ኣቶ እንታይ ኢላትኒ? ብጣዕሚ እየ ደፍቅረካ። እቲ ኣመጻጽኣና 1000 ግዜ እኮ ኣብቲ ናይ ኤሪትሪያን ሂስትሪ ኣመጻጽኣ ህዝቢ ኤርትራ እናተምሃርናዮ ተኸድና። እሱ ግን ካብቶም መስረትቲ፣ ካብቶም ጀመርቲ፣ ካብ ተምሃራይ ከሎ እቲ ምንቅስቃሳቱ፣ ካብ ህፃንነቱ ወዲ 16፣ 17 ዓመት ከሎ ነዊሕ ጉዕዞ ዝሓለፈ መራሒ ስለ ዝኾነ፣ በቲ እተምሃርክዎ ጥራይ ዘይኮነሲ፣ እቲ ፕራይማሪ ሶርስ ኩሉ ነገራት ባዕሉ ዝተሳተፎ ስለ ዝኾነ፣ ኣመጻጽኣ ህዝቢ ኤርትራ ከዘንትወለይ ኮፍ ኣቢለ፣ ኮፍ ኢለ ምስኡ ኮፍ ኢለ ፊት ንፊት ኩሉ እቲ ጉዕዞ ንኸዘንትወለይ መሓተትክዎ። ማለት ስኒ 2 ደቂቕ ዕድል ሂብካ ስኒ ሓደ ዝኾነ መልእኽቲ ከተሕልፈሉ ክትክእል ኣለካ። ምኽንያቱ ርዝነት ናይ ፕረዚደንት ኣሎ። ፕረዚደንትና ብጣዕሚ ኢና ነፍቅሮ፣ ብጣዕሚ ኢና ንፈትዎ። ምኽንያቱ ካልኣይ ሓላፍነት ማዕረ ክንደይ ከቢድ ምዃኑ ከዓ መሓተትኩ። ምኽንያቱ ኣዝዩ ከቢድ እዩ። ከባቢ 33 ዓመት ፕሬዚደንት ናይ ሓንቲ ጽንዕቲ ሃገር ኮንካ ክትወፅእ ብዙሕ ተጻብኦ እናሓለፍካ ኣይምኽኣልክዎን። ኣነ ከም ሰብ ኣይምኽኣልክዎን። ግን እወ፣ ማለት መሪሕነት ሲ ከመይ እዩ ምበልኩ? ኣቦና ኢሳያስ ኣፈወርቂ ፈትወ። ካብ ልበይ ይፈቱ። ፍሉይ ነገር ገይሩለይ። ክኸይድ ከለኹ ብሕልሚ ኣነ ኣብ ዓራት ምስ ደቀስኩ ብሕልሚ ለይቲ ኣዲስ ኣበባ ክወስደኒ ሓሊሙ። ኢሳያስ ኣፈወርቂ ከምኡ ምበልካዮ፣ ከምኡ ኢልካስ መዕለልካዮ። እወ። ከም ሃገርሲ ኣመጻጽኣና ከቢድ ነገር እዩ፣ ብዙሕ ዋጋ ዝተኸፍሎ፣ ረዚን ዝኽሪ ዘለዎ ነገር ስለ ዝኾነ፣ ናይ ብሓቂ። እቲ እተማሃርክዎ ጥራይ ዘይኮነሲ፣ ካብቶም ውዕሎ ናይ ሽዑ ነገራት ስለ ዝኾነ፣ ክቡር ፕሬዚደንት ኢሳያስ ኣፈወርቂ ካብኡ ብዙሕ ነገር ክኸስብ ኢለ፣ ጽቡቕ፣ ቤላ። ኣመጻጽኣና ምሓተትክዎ እብል። ጽቡቕ። ሕራይ፣ በዚ ኣጋጣሚ እዚ ክቡር ፕሬዚደንት ኢሳያስ ኣፈወርቂ ትከታተሎ ተለኻ፣ ኣመጻጽኣ ኤርትራ ንኽሓተካ ብዙሕ ግዜ ስለ ዝደሊ ደቂቕ ወስኮ። 2 ደቂቕ እንድሕር ዕድል እንተዝወሃበካ ከዓ ብሰብ እዩ ዝወሃበካ ዘሎ እምበር፣ ብዝጌር ተዝወሃበኒ ነይሩ እሞ ካብ ዕድመይ ካብ ምመቐልክዎ ኣነ ምወሰድኩ፣ ምሃብክዎ። ግን ብሰብ ክወሃበካ ከሎ ስኒ። ዋው፣ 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 ዋው። ብሰብ ክወሃበካ ከሎ ግን የውሃና እንኳዕ ናብዚ ክቡር በዓል ናጽነት ኣብጽሓናን ኣብጽሓካን ከዓ ምበልክዎ። ጽብቕቲ ኣጋጣሚ ተጠቂምካላ ትዕድል ብግቡእ። ኦኬ። ብግቡእ። ሳምነይቲ ሕቶ፣ ምድምሳስ ኣብ ሰሜናዊ ምብራቕ ሳሕል ዓሪዱ ዝነበረ ውቃዊ እዚ መዓስ ዓመተ ምህረት ነይሩ? ውቃዊ እዚ። 1988 ናደው 1984። መሊስካያ። ዋው፣ ተዓዋቲት ኮንኪ ኣለኺ በዚ ኣጋጣሚ እዚ። ዋው፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። 1984። ዋው፣ መሊስዋ። በዚ ኣጋጣሚ እዚ ኩለን ወዲእወን ሕቶታተይ። ዕዉት ናይዚ መደብ ኮይኑ ኣሎ ጀዲዳ፣ ህቡብ ቲክቶከር። በዚ ኣጋጣሚ እዚ መደብ እዚ ጊፍት ኣለና ማለት እዩ? ኣብ ኣለሉ ኢንተርቴይንመንት እዩ ዝፍኖ ዘሎ እዚ መደብ። እሺ። ኣጆኺ። 1900 ኣለኹ ድየ? 1900 ልክዕ መጺኺ ኣለኺ። ኣለኹ። እወ። 84። ዋው! ሒቖይ ገለ ዓይነት። ዋው፣ ዋው፣ ዋው። ቴንክ ዩ፣ ቴንክ ዩ። ዋው፣ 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 ዋው። ቤላ፣ ቤላ፣ መሊስክየን። ውቃው 86 ዓመተ ምህረት። ሓንቲ ዕድል ክህበካ ናይ መወዳእታ። ወይ ውረድ፣ ወይ ውረድ፣ ወይ ከዓ ካበይ ደይብ። ክወርድ? ካበይ ክወርድ? ካብታ 86 ወይ ውረድ ወይ ደይብ። ሓደ ይምረፅ። ውቃው እዝ። ዋ፣ ከመይ ኢሉ ጠፍአኒ ኣላ? ውቃው እዝ። 82 ሻድሻይ ወራር ነይሩ። ውቃው እዝ። ወስኸላ። ወስኸላ እስከ ኦይታት። ሕግዘካ። 83 ተዓወት እስከ፣ ተዓወት። 82፣ 83 ዓመተ ምህረት። እስኪ። ሓንቲ ዕድል ክህበካ እየ፣ ናይ መወዳእታ እታ ሽልማት ክትወዛ ስለ ዝደለኹ። እምባ፣ እዚ ኩሉ መሊሰ ውቃው እዝ ከመይ ኢሉ ጠፍአኒ ኣሎ? ዋ። ሓንቲ ኩሉ ኣይ፣ 84፣ 86 ኢልካያ፣ 88 ኢልካያ፣ 82፣ 83፣ እንታይ ተሪፍካ ኣሎ? እስከ ሓንቲ ዕድል ክህበካ ናይ መወዳእታ። ክቡራትን ክቡራን ተዓዘብትና፣ ናይ መወዳእታ ዕድል ህቦ ኣለኹ ነዛ ሽልማት እዚኣ ንኽወስዳ ማለት እዩ። ሓሙሽተ ትኸውን ደኣ፣ ሓሙሽተ፣ ሓሙሽተ። ባ፣ እዚኣ ዋላ ባዕልኻ ክትነግረኒ ኢኻ። ሓንቲ። ካብ ኣርባዕተን ሓሙሽተን። ከምርጸካ? ኣምርጸኒ። 84፣ 89፣ 81። ኖ፣ ኖ፣ ሓደን ክኸውን ኣይክእልን እዩ። 89 እውን I don't think so። 84 ዓመተ ምህረት። መሊስዋ ኣሎ፣ መሊስዋ ኣሎ፣ መሊስዋ ኣሎ። በዚ ኣጋጣሚ እዚ ተዓዋቲ ናይ ሽልማት ናይ ኣለሉ ኢንተርቴይንመንት ኮይንካ ኣለኻ። 984። መሊሳታ፣ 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 መሊሳታ። ዋው፣ ገለ ዓይነት። ቤላ፣ ቤላ ኸይድኪ። 1987። 87። ተጋጊኻ ኣለኻ። 1984። ካብዘን ሸሞንተ ሕቶ ሸውዓተ ተመሊስካ ሽልማት ኣለካ ኢለካ ነይረ። ሸተት ኢላትካ ኣላ እታ ሽልማት። ሓንቲ ኣብዚኣ ክሓተካ፣ ርድኢት ናትካ ኢኻ ትምልሰለይ፣ ካብ ሕቶታተይ ኣይኮነን። ጀጋኑናሲ፣ ጀጋኑ ናትና፣ ናትና ጀጋኑ ስለምንታይ እዮም ታሪኾም ክነግሩ ዘይጓየዩ? ፐርሰናል ርእይቶ እንታይ ክትብሎም ትደሊ በዚ ኣጋጣሚ እዚ? ሓደ ግዜ ኣብ መደብ ከነዳሉ ሪሰርች ኣብ ንገብረሉ ነበርና። ዓው ኢለ ተዛሪበ እየ ሽዑ። ሪሰርች እናገበርና ከለና ሓደ ሰብ ብጥቓይ ኮይኑ ይበኪ ነይሩ። ይነብዕ ገለ። እንታይ ኢኻ ኮንካ ኢለ ሽዑ። ማለት እንታይ ኮንካ ኢኻ ትበኪ ዘለኻ ገለ ኢለ። እዚ ኣብቲ እዋን ቲክቶክ ገኒኑሉ ነበረ፣ ዩቲዩብ ገኒኑሉ ነበረ እዋናት እዩ። ሕጂ እንታይ ኮይኑ፣ ሓደ ሰብሲ ተጋዳላይ ዶ እንታይ ገይሩ? ተጋዳላይ እኮ ሽፍታ እዩ። እቲ ሓደ ቃ ትቕብላ ኢሉ፣ ዋ፣ ልክዕ ኣለኻ። ሜዳ ከይዶም ሰብ ቀቲሎም ናጽነት ኢሎም መጺኦምና። እንታይ ዶ ገይሮም እዮም ገለገለ ኢሉ። እዚ ርእዩ ይበኪ ነይሩ ሰብ። ሓንቲ ሕቶ ሓይቲ እሞ እንታይ ክንገብር ኣለና ኢሉ። እንታይ ኢና ክንገብር ኢሉ። ሓሪቑ ማለት እንታይ ክንገብር ክትብለኒ? ትቃለሱ እምበር ገለ ኢሉ። እንታይ ሒዝና ኢና ክንቃለስ? ማለት እንታይ ሒዝና ኢና ክንቃለስ? ከም ቀደም ብረት ሒዝካ ዝቃለስዎ ነገር ነይሩ እንተዝኸውን ጽቡቕ ነይሩ። እንታይ ኣሎ መሲልካ፣ እዚ ቀጻሊ ዝዛረበሉ እንዲ፣ ብፍላይ ህዝባዊ ግንባር ሲ የተግብር ወይ ይመክር እምበር ፈጺሙ ኣይፍክርን እዩ። ስርሖም ከም ዘረባ ኣይኮነን፣ ተግባር እዩ። ከምዚ action speaks more than word ይብል ጸዓዱ። ካብ ዘረባ ንዓቢ ተግባር እዩ ዝዛረብ። ተረዲኻኒ? ሻዕብያ ስርሑ ኸዓ ብዘረባ ደይኮነ ብተግባር እዩ። ተረዲኻኒ? ስለዚ በዚ ኣጋጣሚ ኩሎም ዝደሊ ብፍላይ ግንባር ዘሎ ሰራዊትና ገለ በቃ ጀጋኑና። ዋንታ ኣብ ናቕፋ ዘሎ ስእሊ ባንዴራ ቀይርካ ኮፍ ተብሎ። ዋ፣ ዋ፣ ዋ። ማዕረ ክንዲ ድፍረት ዘለዎም ጸላእቲ ኣለዉና። ሃላያት ጸላእቲ። ሕጂ ታሪኾም ምንጋር እንድሕር ጀሚሮም ግን ሓደ መንነት ክኹላዕ እዩ። እቲ ንሕና መንነት ንብሎ። መንነት እየ፣ ዜግነት ኣይኮንኩን ዝብል ኣለኹ። መንነት እየ ዝብል ኣለኹ። ጃኪ መን ኢኻ ክትፈልጥ ኢኻ። ኣነ መን እየ ክፈልጥ እየ። መን እየ? እወ፣ ታሪኽ ንኸዘንትዉ ኣይጓየዩን እዮም። እወ፣ እንታይ መልክዕ? በዚ ምኽንያት እዚ ኸዓ በዚ ክቡር በዓል ናጽነትና ኸዓ፣ ኩሉ ግዜ ሲ ሓንቲ ሃገር ብመን እያ ትቐውም እንተልና፣ ብመንእሰይ ወለዶ። ምኽንያቱ ከም ህዝብን ሃገርን ዝሓለፉ ኣያታትና ናቶም ታሪኽ ሰኒዶም ስርሒት ፈንቅል ንበል፣ let's say 1990፣ ናደው እዝ ንበል፣ ገለ ንበል፣ ገለ፣ እዚ ብምሉእ ኣያታትና፣ ኣቦታትና ዝፈጸምዎ ታሪኽ እዩ። ንሕናቶም መንእሰይ ወለዶ ኸዓ ናትና ታሪኽ ክንፍጽም ኢና ንመጽእ። እቲ ሓቂ እኮ ባዕሉ ወጽእ ኣሎ። ልክዕ። ታሪኽ ህዝቢ ኤርትራ ሲ ኣብ ዓለም ዘይተራእየ፣ ኣብ ዓለም ተራእዩ ዘይፈልጥ መስተንክራዊ ታሪኽ ብዘይካ ኣብ ኤርትራ ኣብ ካልእ የለን። እቲ ሓቅነት ናትና ወሲዶም ኣብ ዝተፈላለየ ሶሻል ሚድያ፣ ኣብ ዝተፈላለየ ዝገብርዎ ዘለዉ መናውራ ሓቅነቱ ማዕረ ክንደይ ከም ዝኾነ ንሪኦ ኣለና። እቲ ሓቅነት ሲ ሕጂ ወጽእ ኣሎ። ነዊሕ ግዜ ልዕሊ 20 ዓመት ይኸውን ኣብ ልዕለና ዝተፈላለየ እገዳን ሸርሕን ገይሮም፣ ዝተፈላለየ ሃቀነታት ብምግባር ዘድሊ ስእልታት ናብ ስእልታቶም፣ ዘድሊ ታሪኽ ናብ ታሪኾም ይወስድዎ ነይሮም፣ ይሰርሕዎ ነይሮም፣ ይስንዕዎ ነይሮም። እዚ ግን ጌጋ እዩ። ምኽንያቱ እቲ ሓቂ ባዕሉ መርሐና ኣሎ። ልክዕ፣ እወ። ድሮ መበል 33 ዓመት ናጽነትና ነብዕል ኣለና ኣብዚ ንሪኦ ዘለና። እቲ ሓቂ ኩሉ ተጋሊሁ፣ እቲ ህዝቢ ኩሉ ነገር ፈሊጥዎ፣ ኩሉ ነቒሑ እዩ ዘሎ። ሕጂ ታሪኽና ዘይምንጋርና በቲ ሓደ ጎን ቁሩብ ድኽመታት ነይሩና ክኸውን ይኽእል እዩ። ግን እቲ ሓቂ ናትና ግን ይግላህ ስለ ዘሎ ሲ ኣነ ዘይገለጽናዮ ኢለ በትሪ ሓቂ ትቐጥን እምበር ኣይትስበርን። ኣነስ በዚ ብናተይ ክስታይ ሲ ተዝነግሩ ምበልኩ። ምኽንያቱ ነዞም ንኣሽቱ ደቅና ብሕጂ ዝመጹ ዘለዉ ሲ እዚ ከምዚ ዶኩሜንት ወይ ከምዚ ታሪኽ እዩ፣ ሰነድ እዩ፣ ሰነድ። ሰነድ ስለ ዝኾነስ እቲ ናይ ዝሓለፈ ናይ ዝነበረ ገለስ ኩሉስ ክነግሩናስ ክነግሩናስ ኣለዎም። ታሪኽናስ ዘኹርዕ ታሪኽ እዩ። ስለዚ ከብለናስ የብሉን ማለት እዩ። ብሓቂ፣ thank you። ኣብ ኤርትራ ዘይተነግረ እምበር ዘይተገብረ የለን እዩ ዝበሃል። ባህሊ ህዝቢ ኤርትራ፣ ባህሊ ህዝባዊ ግንባር ከኣ ከምዚ ገይረ፣ ከምዚ ነይረ ስለ ዘይኮነ፣ ንሕና ከኣ ጀጋኑና ታሪኽ ከምዚ ጌርና ወይ ከምዚ ኔርና ክብሉስ ኣይክእሉን እዮም። ምኽንያቱ እቲ ባህሊ ኣብ ውሽጢ ደምና፣ ኣብ ውሽጢ ካብ ቀደም ዝጸንሐ ስለ ዝኾነ፣ ከምዚ ጌርና፣ ከምዚ ኔርና ኣይንብልን ኢና። ከምኡ ዝብል ርድኢት ኣለና። ኩሉ ግዜ ታሪኽ መወከሲ እዩ። ኣብ ታሪኽ ግን ኣይትነብርን ኢኻ። ናትና ስርሒት ፈንቅል ክንፈጥር ኣለና። ማለት ብልምዓት ክኸውን ይኽእል፣ ብምህዞ ክኸውን ይኽእል፣ ብዙሕ ነገራት ማለት እዩ። ናትና ክንፈጥር ኣለና። እዋ፣ እንታይ እዩ መሲልካ? ከምዚ እቲ ኤርትራ ባህልስ ከምዚ ገይረ ገለ ኣይትብልን ኢኻ። ግን ከኣ ክንገርካ ዘለዎ ታሪኽ። እሶም ተዘይነጊሮም ከኣሲ፣ እቲ ዝወዓለ እንዲ ክነግሮ ዘለዎ፣ ግድነት ክንገር ኣለዎ ከኣ እምበር እብለኒ። ፐርሰናል ናተይ ታሪኽ እየ ክነግረካ። ኣቦይ ኣይፈልጦን እየ። ኣብ 99 እዩ ተሰዊኡ ኣቦይ። ብገጽ ተረኣኢና ኣይንፈልጥን ኢና። ኣብ 94 እየ ተወሊደ። ብገጽ ተረኣኢና ኣይንፈልጥን ኢና። ታሪኽ ናይ ባባ ዋላ ሓንቲ ይፈልጥን። ማለት ተጋዳላይ ምንባሩ፣ እየ ዝፈልጥ። በቃ ተጋዳላይ እምበር ወዲ ጅግና ምዃነይ ይፈልጥ። That's all. I'm proud of it ግን። ዋ፣ ታሪኹ እንተፈሊጡ እየ ክላሞታ ክብለ። ናይ ብዙሓት ሰባት ታሪኽ ክንፈልጥ ኣለና እምበር። ሕጂ እንታይ ክብል? ኣብ መወዳእቱ በቃ ታሪኽ ሰሪሕኩሞ ኢኹም። ዓለም ሙሉእ ዘስደምም ታሪኽ። ሕሰቦ፣ ከምቲ ዝበልኩኻ እዩ። ብሓንቲ ብረት እዮም ናጽነት ኣምጺኦም። ብሓንቲ ብረት ታንኪ ተሰሊበን። እንታይ ምበልክዎም እንተልካኒ፣ ኣውርሱ ምበልክዎም። ከምዚ ህዝባዊ ግንባርሲ ናይ ተግባር እዩ። ልክዕ ኣብ ተግባር እምበር ኣብ ዘረባ ደይኣምን፣ ዘረባ ደይኣምን እዩ። ኣብ ቤላቤለው ደይኣምን፣ ብምስጢሩ ዝፍለጥ ውድብ እዩ። ሕጂ ግን ከይከድኩም ከለኹም ሃየ ኣውርሱ ከማኹም ንብል ማለት እዩ። እቲ ግዜ ሲ ዝኣኸለ ኮይኑ ይስምዐኒ። እቲ ራይት ታይም ሲ ኣብ ዘለናዮ እዋን እዩ። መንእሰያት ክዓብይሉ፣ መንእሰያት ኣመጻጽኣ ሃገሮም ክፈልጥሉ፣ ጽባሕ ንግሆ ከኣ ህዝቦም፣ ባንዴርኦም፣ ሃገሮም ኣኽቢሮም ዝዕቅብሉ እዩ። ዝዕቅብሉ መድረኽ ስለ ጋይስ፣ በዚ ኣጋጣሚ እዚ ትከታተሉና ዘለኹም ጀጋኑና፣ ዓቢ መልእኽቲ፣ ዓቢ ታሽሙ እዩ ድህበና ዘሎ። ታሪኽና ንንገር። ሕማቕ ንፉዕ ጸላኢ እንታይ ድገብረካ መሲልካ? ደይትፈልጦ ነገር ከፍልጠካ እዩ ድመጽእ። ሕማቕ ጸላኢ ከኣኒ ብዛዕባ ታሪኽካ ከም ዝግደስ እዩ ዝገብረካ። ምኽንያቱ ንፉዕ ጸላኢ ፊት ንፊት እዩ ድገጥመካ። ሕማቕ ጸላኢ ግን ታሪኽካ እዩ ዝሰርቀካ። ባኮ ከትርፈካ ፍትን እሞኒ፣ ታሪኸይ ደኣ ናበይ ከይዱ ኢልካ ሽዑ ኣብ ታሪኽ ትኣቱ። ከም መንእሰያት ክንእረመሉ ዘለና ካብ ሕጂ እኒኦ፣ ኣብ ታሪኽ ኣይንግደስና ኔርና። ጀጋኑና ኣይነኽብርና ኔርና። ብዓብዩ መንግስተ ሰማይ የዋርሶ ደራሲ ተስፋዬ ገብረኣብ ዝጸሓፈን መጻሕፍቲ ከንብብ ምስ ጀመርኩሲ፣ ዋ፣ ኣታ ኣበይ ነይረ ገለ ኢለ። ብዛዕባ ሮሜን ጁልየትን ክሓምም ነዊሕ ግዜ ወሲደ ኣነ። ክሰርሖ ደሊ ነይረ ብትግርኛ፣ በቃ ሮሜን ጁልየት ብትግርኛ ተሰሪሑስ ማዕረ ክንደይ ናይ ፍቕሪ ገልጸለይ ይኸውን ገለ። ናይ ሕብረተሰበይ ኣይፈልጥን ነይረ፣ እዚ ኩሉ ክብለካ ከለኹ። እታ መጽሓፍ በዚ ኣጋጣሚ ገዚኦም ከንብቡ መጽሓፍቲ ልዕሊ ኩሉ በቃ ካብ ሕጂ እኒኦሲ ኣብ ታሪኽ ክንግደስ። ሓደ ሰብ ግድን ካብ ናባኻ ሕጂ ኣነ ጃካ ሓወይ ጽቡቕ እንደ ድምነየልካ ወሊድካ ክትከውን ተስፋ ገብር። ተዘይወሊድካ ከዓ ኣብ ዝወለድካሉ እዋን ፕሮሚስ ኣት ኣለኹ፣ ካልኣይቲ ፕሮሚስ ትኾን ኣላ ሎማዓንቲ። ኣረቂ ሒዘ ይመጸካ ነ። መጽሓፍ። ሰለስተ መጽሓፍቲ ግን ፕሮሚስ ካባ። Thank you, thank you። ጀጋኑና ታሪኾም የዘንትዉን እዮም። ንባዕልኺ እውን ንስኺ ተማሃሪት ቤት ትምህርቲ ሰውራ ኢኺ። ታሪኽኩም፣ ታሪኽና ኣብ ምዝንታውሲ ቁሩብ ድኽመታት ኣለና ኮይኑ ይስምዓኒ። እወ፣ እወ፣ ኣለና። ሕጂ እንታይ ክትብሊ ትደሊ በዚ ኣጋጣሚ እዚ ንነብስኺ የእትው ኣቢልኪ? ሓራይ፣ በዚ ኣጋጣሚ እዚ ከም ተማሃሪት ቤት ትምህርቲ ሰውራ ንነብሰይ እየ ክዛረብ እንድሕር ኮይነ፣ ታሪኽ ምዝንታው ብዙሕ ኣብ ባህሊ ኤርትራውያን ተታሒዙ ይጸንሐን። ግን ክንነግር እዩ ዘለና። ስለምንታይ ንሕና ብህፃንነትና ኣብ እቲ ኣኽራናት ሳሕል ኩሉ ሰብ ዝፈልጦ ማለት እዩ፣ ደማዊ ኲናት ዝካየደሉ ዝነበረ በረኻታት ኢና ተወሊድና ዓቢና። ስለዚ ዓቢና ካብ መፂና ኣብ ውሕስነት ሃገር ከዓኒ ሁላትኩም ትፈልጥዎ እዩ። ብዙሓት ዓበይቲ ኣብረርቲ ናይ ነፈርቲ ኣብ ሓይሊ ምድሪ፣ ኣብ ሓይሊ ባሕሪ ዘለዉ ቤት ትምህርቲ ሰውራ እውን በጃ እዚ ሃገር እዚ ሓሊፎም እዮም። ታሪኾም ክንገር። ደቂ ስዋት ክንሶም ስኒ ንሳቶም እውን ተሰዊኦም እዮም በዛ ምእንቲ እዚ ናጽነት። ስለዚ ርዝነት ዘለዎ ታሪኽ ከም ዘለና ፈሊጥና ስኒ ታሪኽናስ ክንነግር ጥራይ እዩ ዘለና። ኣያታትና ክነግሩ ኣለዎም፣ ቤት ትምህርቲ ሰውራ ክነግር ኣለዎ። ብምሉእ እዚ ኣብ ምውሓስ ሃገር ዓብዪ ልኡላውነት ክስታይ ታሪኽ ዝገበረ መንእሰይ ከማን ሲ ኩሉ ክንገር ኣለዎ። ታሪኽ እንድሕር ተሰኒዱ ጥራይ ክመሓላለፍ ዝኽእል። ስለዚ ናይ ጌርና ኢና፣ እዎ ከምዚ ሰሪሕና ኢና ንበሃለሉ ዘበን ኢና በፂሕና ዘለና። በቃ ጌርና ኢና ንጎርና። በቃ። ክንገር ዘለዎ ነገር ኣለና፣ ክብርበር ዘለዎ ነገር ኣለና። ስለዚ ህነፁና፣ ዕጥቅና ሃቡና፣ ግድነት እዩ። በቃ ዕጥቅና ሃቡና ክንቃለስ። ዕጥቂ ለሚ ታሪኽ ኮይኑ። እዎ፣ በቃ ዕጥቅና ሃቡና ክንቃለስ ኢና። Thank you። ሰላም ሰላም ክቡራት ኣሕዋት፣ መጀመርያ ኣብ ዘለኹሞ ሰላም ራህዋን እምነየልኩም። እቶም ደገፍተይ ፈተውተይ ብጣዕሚ ናፊቐኩም ኣለኹ። ብጣዕሚ እየ ዝፈትወኩም። ስለዚ በዚ ኣጋጣሚ እዞም ኣሕዋትና ሳብስክራይብ፣ ላይክ፣ ሼር ኣይትሕመቕዎም። ብፍላይ በዚ ቲክቶክ ዘለና ስራሕና እሱ እዩ። ዕዉት ናይዚ መደብና፣ ደጋፊ ኣርሰናል ኢኻ። ናይ ጃኪ ኣርሰናል። The Gunners። Gunners forever። ሃበኒ። Thank you። ሽልማትካ ባንዴራ ኤርትራ እያ። ባንዴራ ኤርትራ፣ ባንዴራ ኤርትራ። እዚኣ እያ እታ መልሲ። ርሑስ በዓል ናጽነት ይግበረልና። Thank you, thank you, thank you። ውሕስነት ሰላም። ዓይንኻ ዓምተለይ በለ፣ ሽልማተይ ከምጻልኪ። ዓምተለይ ዓይንኻ። ዓምተለይ ከይትርኢ። ከይትርኢ፣ ከይትርኢ። ኣይበነ። ዓምቲ። እንታይ ኢልኪ ትግምቲ? ማራ እንዲኻ ከይፍካኒ፣ በቃ ልዕሊ እቲ መልሰይ እቲ መግለጺኻ እንዲኻ ረይሕኻኒ። ናይ መወዳእታ ጋሻ ኢኻ ደለኻ። ሽልማተይካ በቃ እዛ ክብርቲ ባንዴራና። እሺ። ሽልማትኪ ከምጻልኪ ጸበይኒ። ሽልማትኪ ባንዴራ ኤርትራ እያ ትኸውን ደሎ። ምኽንያቱ ባንዴራ ኤርትራ ኣብ ነፍሲ ወከፍ ገዛና ከም ስእሊ ክንሕዞ ኣለና። ኣብ ልብና እንድዩ። ኣብ ገዛና ብዙሕ ኣይንሕዞን ኢና። ከይደ? ባንዴራ ኤርትራ፣ ባንዴራ ኤርትራ እዩ ሽልማትኪ። እንታይ ተጸቢኺ ጸኒሕኪ? ውይ፣ ካብ ዝዓቢ እሞ እንታይ የለን፣ ብዕል ልክዕ፣ ናይ ብሓቂ፣ ናይ ብሓቂ፣ ዋ። ከፍ ገዛና ክንሕዞ ዘለና ዋው፣ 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 ዋው። ክብሪ እዩ። ብሽም ኣለሉ ኢንተርቴይንመንት ከመስግነኪ ይፈቱ። Thank you። የቐንየልና። Thank you። ብጣዕሚ የቐንየልና። ብጣዕሚ ነመስግን። ልክዕ ዮሃና በለለይ በል። ዮሃና። በዚ ኣጋጣሚ እዚ። ርሑስ በዓል ናጽነት ይግበረና። እቶም ኣብ ደገ ዘለኹም፣ ብፍላይ ኣብ ደገ ዘለኹም ማለት እዩ። ዓድኹም ምጹ። ከም ትሪእዎ ቤላ እዩ ዘሎ። መን ኢኻ ድብለካ ሰብ የለን። የለ። ዝሓተካ ሰብ የለን። የለ። መጺኻ ኢንጆይ ግበር፣ ፈጨጭ በል። ዓዲ ሰላም እዩ ዘሎ። ጢጥ በል፣ በዚ ኣጋጣሚ እዚ ሓቂ እዩ። ያ። ከም ድላይካ። ድላይካ። ምጻእ፣ ባዕለይ ከዛውረካ እየ። ፈጨጭ፣ ተደሊኻ ፋታ፣ ተደሊኻ ማኪያቶ፣ ተደሊኻ። ኣዛ ወዲ። መጀመርታ ከምዚ ኢልካ ዕድል ሂብካ ኣብዚ ናትካ ሾው ክሳተፍ ዝገበርካኒ Thank you። ብጣዕሚ እየ ደመስግን። ቀዳማይ ንብሙሉኡ ህዝቢ ኤርትራ፣ ንብሙሉኡ ህዝቢ ኤርትራ፣ ኣብ ውሽጥና ወፃእን ዘሎ፣ ርሑስ በዓል ናጽነት። ኣነ ርግጸኛ ኮይነ ክነግረካ ጃካ ሓወይ፣ ካብ ሕጂ እንዮ ማለት እዩ። ንኩሉ ሰብ ኢኹም ዝብሎ ኣለኹ። ንስኻ እውን ካብ ረኸብኳ ክነግረካ፣ ኤርትራ ክትጋግይዋ ኢኹም ካብ ሕጂ እንዮ። ክትቅየር እያ ኤርትራ። ርግጸኛ ኮይነ ይዛረብ። ትምኒት ኣይኮነን፣ ርግጸኛ እየ። ክትቅየር እያ ኤርትራ። ቶታሊ እያ ክትቅየር፣ ካልእ ሃገር እያ ክትከውን። ስሕበት ናባና ይኸውን። ማእኸል ስሕበት ኢና ካብ ቀደምና፣ ሕጂ እውን ስሕበት ናባና ይኸውን። ስለዚ ንሙሉእ ህዝቢ ኤርትራ ብዓብዩ፣ ርሑስ በዓል ናጽነት ክብሎ ይደሊ። ንሓይልታት ምክልኻል፣ ነቶም ወገነይ፣ ዘይጸዓድ። ነቶም ናተይ። ኦ፣ ነቶም ናትና፣ ምኽንያቱ ናይ ኣነ እውን ኩላትና። ኣባሎም እንዴ። ናይ ኩላትና ኣነ እውን ኣባሎም። ኣባሎም እንዴ። ነቶም ናተይ፣ ንብሙሉእ ሓይልታት ምክልኻል፣ ብፍሉይ ግን ንእዚ ማእኸል፣ ንሓላፊና ክቡር ጀነራል ተኽለ ማንጁስ፣ ናይ ቀረባ ሓለፍተይ፣ ምክትል ተለንተ ዮናስ፣ ምስ ካፒተን፣ ዘርኡ፣ ባባ ዘርኡ፣ ባባ እየ ድብሎ፣ ባባ ዘርኡ፣ ብፍሉይ ከኣ ንጎስጓስን ሓበሬታን እዚ ማእከል ንጋንታ ብድሆ ናይ ባስኬትቦል፣ ናይ ኩዕሾ እግሪ፣ ናይ ብምሉእ ማለት እዩ፣ ርሑስ ቅንያት ናጽነት እብሎ። ብዓቢኡ ግን ኣይረሳዕክዎን። መትከሉ ጽኒዑ ጠጠው ደበለና፣ ክቡር ፕሬዚደንት ኢሳያስ ኣፈወርቂ፣ 2 ደቂቕ ክረኽበካ ዕድል ክገብር ተስፋ ይገብር። 2 ደቂቕ በቃ፣ ዜን ክትገልጸለይ ብጣዕሚ ደስ ይብለኒ። ርሑስ በዓል ናጽነት። ኣለና ኣብ ጎንኻ፣ ኩሉ ግዜ ቀጽለልና ብል። ኣብሽር፣ ኣብሽር። ንዓኻ፣ ንስድራ ቤትካ፣ Thank you፣ ንብምሉኦም thank you። መሳርሕትኻ። እሳ ክብለካ፣ ኣነ ኸኣ ዝያዳ እየ ደንጊኻኒ እንዲኻ። ንብምሉኦም መሳርሕትኻ፣ Thank you, thank you፣ thank you። ርሑስ በዓል ናጽነት እብል። Thank you። ምምሕዳር ዕዳጋ ሓሙስ፣ ነታ ምምሕዳረይ ማለት እዩ፣ ኣብ ስነ ጥበብ በሪ ዝኸፈተትለይ፣ ክብርቲ ኣመሓዳሪትና ሳሊሓ መሓመድ ጓል ቃዲ፣ ንጸሓፊ ህግደፍ ናይ ንኡስ ዞባ ሰሜናዊ ምብራቕ ሚካኤለ፣ ንብምሉኦም ሰራሕተኛታት ምምሕዳር ዕዳጋ ሓሙስ፣ ብዓብዩ ግን ኣብ መወዳእታ ኣጠቓልል ኣቢለ ክብሎ፣ ናጽነት ምብዓል ኣይኮነን ዘገድስ፣ ኮሚትመንት ምውሳድ እዩ። ኣብዚ ሕጂ እዋን ኩላህና ካባይ ጀሚርካ ክንወስዶ ዘለና ኮሚትመንት ከዓኒ ወይ መብጽዓ ታሪኽና ንፍለጥ፣ መጽሓፍ ነንብብ። ኣዝዩ ብዙሕ መጽሓፍ ዝጸሓፍ ኣሎ ብዛዕባ ታሪኽ ናይ ኤርትራ። ስለዚ ተገዲስና መጽሓፍ ነንብብ። ምኽንያቱ ጽባሕ ወለዶና ሕቶ ክሓተና እዩ። መን ኢኻ ዝብል ሕቶ። ኣነ ከምዚ ኢልና ክንገልጽ ምእንቲ መጽሓፍ ነንብብል። ውሑስ ሰላም ብመኸተ ኣብ ዝብል ቴማ ኮይንና ነብዕሎ ዘለና በዓል መበል 33 ናጽነት ኤርትራ፣ ንምሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ የውሃና፣ ንሓይልታት ምክልኻል ኤርትራ ድማ ዓቢኡ የውሃና ብል፣ ንኽቡር ፕረዚደንት ኢሳያስ ኣፈወርቂ ድማ እንኳዕ ናብዚ ውሕስነት ሰላም ዝብል ቴማ መበል 33 ዓመተ ኣብጽሓካ ይብል። ዓወት ንሓፋሽ። ንዓይ ከደ። ዕድመን ጥዕናን ይሃብካ። የውሃና፣ የውሃና ብል ደጋጊመ የውሃና የቐንየልና። Thank you, thank you, thank you, guys. ንምሉእ ህዝቢ ኤርትራ በዓል ናጽነት እንኳዕ ኣብጽሓና። ካልእ፣ ንዓይ። ንዓኻ። የቐንየልና። ቀንዲ። Thank you, thank you. ንመላእ ህዝቢ ኤርትራ፣ በቃ ኣብ ውሽጥና ወጻኢን ዝርከብ ህዝቢ ኤርትራ፣ እዚ ትርእይዎ ዘለኹም በዓል ናጽነት ብድምቕ ዝበለ እዩ ዝካየድ ዘሎ። በቃ። Thank you. ንዓኻ ኸኣ ብጣዕሚ እየ ዘመስግነካ። እዛ ኣዝያ ደስ ትብል ባንዴራ። ባንዴራና ስለ ዝሸለምካኒ ብጣዕሚ እየ ዘመስግነካ። Thank you. ብምኽንያት በዓል ናጽነት ነዚ ህዝቢ እንታይ ትብሎ ገለ ነገር? ኣብ መወዳእታ እንታይ ክብል እደሊ፣ መጀመርያ ንመላእ ህዝቢ ኤርትራ ኣብ ውሽጥና ወጻእን ምስ ጅግና ኣባል ሓይልታት ምክልኻል ኤርትራ፣ ኣብዚ ግዜ እዚ መበል 33 ዓመት ጽምብል ናጽነትና ነብዕለሉ ኣብ ዘለናሉ እዋን፣ ኣብ ልዕለና ኣንጣጥዩ ዝነበረ ደበና ጸላም ተጋሊሁ፣ ሃገርና ናብ ጉዕዞ ልምዓት፣ ናብ ሰላም፣ ናብ ፍቕሪ፣ ናብ ሓድነትና ኣትሪርና ንኸደሉ ኣብ ዘለናሉ እዋን፣ እንታይ ክብል እደሊ፣ ሃገርና ትለምዐሉ፣ ምህርትና ንሓፍሰሉ፣ ኣብ ጎረባብቲ ሃገራት ሰላም ዝሰፍነሉ ርሑስ ዘመን ይግበረልና፣ ርሑስ ዓመት፣ ርሑስ በዓል ይግበረልና ወርሒ ግንቦት። ኤርትራ ሃገርና ኣብ ቃልሲ ዝነበረት፣ ኤርትራ ሃገርና ኣብ እገዳ ዝነበረት፣ ብ61 ሰውራ ዝጀመረት፣ ብ91 ናጽነት ዘመስከረት፣ ገድልን ገመልን ሳልሰይ ዘንብረት፣ ኣብዛ ቅድስቲ ሃገር፣ ኣብዛ ክብርቲ ብረት፣ ካብ ምጭውቲ ከተማ ኣስመራ፣ ስዒድ ሳልሕ ቡንቲኤ፣ ካብ ጎደና ሓርነት። ዋው፣ ዋው፣ ዋው! ያዕቆብ ዓንዳይ ጃኪ ካብ ጎደና ሓርነት። ኣብዛ ቻነልና ኣሉሊ፣ ኣሉሊ ኢንተርቴይንመንት፣ ኣሉሊ፣ ኣሉሊ፣ ኣሉሊ ኣቲኹም ላይክ፣ ሼር፣ ሳብስክራይብ እንዳገበርኩም መደብና ክትስዕብዎ ብትሕትና ይሓትት። ዝበለጸ መደብ ክትዕዘቡ ምስ ትደልዩ ኣሉሊ ኢንተርቴይንመንት ምርጫኹም ይኹን። ወዲኤ ኣለኹ። እንታይ የድልየ ኣሎ ንዓይ? ላይክ፣ ላይክ፣ ላይክ። ሳብስክራይብ፣ ስለ ሳብስክራይብ፣ ስለ ሳብስክራይብ። ሳብስክራይብ ክትኾኑና መጸግዒ፣ ሼር ክትኾኑና መሳፍሒ፣ ጽሩያት ጠዋቖ፣ ጽሩያት ተዓዘብቲ ምዃንኩም ፈሊጥና ኢና መጺና ዘለና። ጽልእኻ ዝደለየ ላይክ በካ፣ ጽልእኻ ዝደለየ ኸኣ ዲስላይክ በካ እሞ፣ ንሕና ኸኣ ፍቕርኹም ደሊና ላይክ ክትቡና መጺና ኣለና።